يبل أنا قتال أنا يبل أنا مود حامط أنا يبل أتحقول ملو دوز بلا أتحقول متكر أنا والده زي سكر حتوري بلوم ودي إرن أنا يبل أنا دراي سناي أنا يا زيت بلانت زي بحالي بدك موش تلمحو تغنالي أنا انت الكهت الزقام اللو مش رسخة سنف كويلو أنا يبل قزم كمن بسا أنا انت الكهت يبلون أبسا أنا يبل أنت حالي بي أنا يبل كلنا تكعبي أنا يبل كلنا تكعبي أنا يبل أنت حلل بي أنا يبل حدنت كيعبي أنا تلك يبلون أبسا أنا يبل قزم كمن بسا قويتا قدلي أنت قويتا فنان أنا تلك سايقونا نتعنا زنق فتحي زغنعك خمقنا أنا يبل أنت نخصصنا قويتا قدلي أنت قويتا فنان أنا تلك أيقونا نتعنا زنق فتحي زغنعك خمقنا أنا يبل أنت نخصصنا أنا يبل أنت إريتراوي أنا يبل سببا مرهاوي أنا تلك يبلون أبسا أنا يبل قوزن كمان نسا معس خويل وزار تفالين كان بخاب برد بفراسة سعير كايوم بخاب واشتغل بدرجة حقنات كعبي أنا بتحبن أنا يبن أنت حلل لبي أنا يبن كلنا كعبي أنا تلك يقولون أبسة أنا يبن قواسي كمان بسة أنا يبن أنت إريتراوي أنا يبن سببا مرحاوي أنا تلك يقولون أبسة أنا يبن قواسي كمان بسة سلام تخطاتلت نايز channel كمي تخونو تبوكت كونو ناي وترو تمنيتنان بحقنانيو لومون كم وترو هاقداسن وانا وانت عستوتات حزنا لكم دبخيلنا لنا كساب موداتا نايز مدب مسانا كتصنعو بخبرنا عدمكم كم وترو لايك جيركم تو ريتوهم قدافو شير قبر نزطقمم زبالكمم كل قزية تحقزونا بكومنت مصحاف ابتي بريمير كونكور لافت سوبر شاتنا صحافكم تدقفونا كل قزينا انا مسكنكم ثانك يو ناتكم دقفيو نتي سرحنا زحقز زلو نتوم سرحتنياتاتون زحقز زلو سلازي يغنيلنا لو معرفتي أجزي غي وسطكو نابتي أزيو أقداسي حجي سفتصم زلو نقرات كوزدوكمي because maybe the videos every day نقبرو زلنا أبكبت كوينات كاتنا قد مكينا زلو مدرك خونو خليو قد ميسوسا معلتي زنبرنا يكونا تاتينا تمريسنا زلنا حجون دونالد ترامب أبنفسه كف أفز خلفتا حما غيدي زارب زلو let's go. Yes, Operation Epic Fury, here we go. President Trump is warning Iran to get smart soon as U.S. forces maintain the blockade of the Strait. And the commander-in-chief is now weighing next steps and will reportedly be briefed on new military options today. All right, let's go to Brian Yennis, who's live in Tel Aviv with the latest. Good morning, Brian. Good morning. Well, for now, President Trump has opted to extend the U.S. blockade on Iranian ports, calling the blockade, quote, genius and foolproof in crippling Iran's economy. But the president is also warning Iran that he is weighing the new threat to Iran from Donald Trump. Well, as we've become used to, it came on a post on his Truth Social platform. The president shared an AI-generated image of himself holding a gun with explosions going off in the background. He captured it, "No more Mr. Nice Guy." Well, President Trump wrote next. كم تريوا زلهم كويناتن ورا كويناتن أبا إندا دونالد ترامب كم عالتاوي جروحي تغير زلو زد ما ساكت هيكونن انتاي مت كم زلو نمنتاي دالو كم زلو ردو كوينو لبزوان زي أبزخون يكون وان متقع تقبرو هم زخولو ردو كوينو لو بخميكو قبرو ويم نمنتاي علاما يمكو قبرو كالارستو غينو أبز قربا بلان ناي كينات انت عينت متقع تقبر كم زلو تي وتدراوي الزناتو استفل عليه بلانات بريزنت غيرو لهم زلو يمزنو غرو زلو تتغير زلو بريزنتيشن دما مالت ناب تقباريو خقبرو ويم and يا إبوغن إيران ون أقد داسم الأختي كاب سوبريم ليدر كومون كاب وتدرايان مرحتن كالوت كيلاتاتن يزربالو نزيد من بخلتي وجنتي كونتاتنا كتبانة علمنا كبد بله وتر فتيرو لك بحالي قال
ሕጂ እንታይ ክገብሩ ይፍትኑ ኣለዉ ብወገን ኢራን ብወገን ኣሜሪካ እንተሪኢኹም ብቁጠባ ሓኒቕና ክንቀትላ ኢና እዮም ዝብሉ ዘለዉ have to do just say we give up when you have to fly 18 hours every time you want to have a meeting and you know what the meeting is all about and you know they're going to give you a piece of paper that you don't like before you even leave. It's ridiculous. They've come a long way. The question is whether or not they're going to go far enough. So at this moment, there will never be a deal unless they agree that there will be no nuclear weapons. Axios reports the president. ከም ትሪእዎ ዘለኹም ኣብዚ ሕጂ ክትሪእዎ ከለኹም ዶናልድ ትራምፕ ንክትኣምኖ ዳዩ ኣሸጋሪ ስለ ዝኾነ እምበር ዝብሎ ዘሎ ለውጢ ርኢ ከም ዘሎ ኢና ንርኢ ዘለና እንታይ ዓይነት ለውጢ ርኢ ኢና ንብል ዘለና መጀመርያ እንታይ ይብላ ኣሎ ኣብዚ ተሰሚዕኩሞ ኩሉ እቲ ጭርሖታት ናቱ ገዲፉ ኣብ ሓንቲ ነገር በፂሕ ኣሎ ኒኩለር ግድን ክሰማምዑ ንክኽእሉ ኣለዎም ይብላ ኣሎ ሬጂም ቼንጅ ዝበሃል ተሪፉ መራሕቲ ክንቀያይር ኢና ዶ ንህልካ ዶ ባሊስቲክ ሚሳይልኩም ተጠዋብልዎ ዶ ከምኡውን ነቶም ፕሮክሲስ ወይ ከዓ ነቶም በዓል ሑቲ ገለ ትድግፍዎ ደለዎ ግደፍዎ ዶ ኩሉ ዓይነት ዘረባታት ተሪፉ ሓንቲ ዘረባ ጥራይ ይዛረብ ዘሎ ሕጂ ዋላ ነቲ ወሽመጥ ሕርሙዝ ክፈትዎ ዝበሃል ከማን ብዙሕ ኣገድሶን እዩ ዘሎ ናይታ ኒኩለር ጥራይ ዲር ግበሩለይ ዝብል ዘሎ ስለምንታይ ግን ከማ ይብላ ኣሎ እንድሕር ኢልኩም እታ ቀንዲ ምክንያት ናብቲ ኩናት ዘእተወቶ ካብ መጀመርያ ኢራን ናብ ኒኩለር ስለትኸይ ዘላ ንዑ ጠጠው ከነብል ኢና ኸድና ዝብል ዘረባ ስለ ዘለዎ ስለዚ ነዛ ዘረባ እዚኣ ከብስላ ክኸል ኣሎ ገለ ነገር ኣብዚኣ ክረክብ ኣሎ ኢራን ከስከ እንታይ ገይሮም ኣለዉ ክርገሙ ቁሩብ ከማንቶም ኢራንሲ ኣብዚያሲ ብዙሓት ገለ ሰባት ክነቕፎም ርኢና ኣለና ንእሽተይ ትንፋስ ሂብዎ ንክወፅእ ካብቲ ኒኩለር እኮ ንላዕሊ እቲ ወሽመጥ ሕርሙዝ ኒኩለር ኮይኑ ዘሎ እዮም ዝብሉ ዘለዉ ኢራን ሕጂ ኣብዚ ናይ መወዳእታ ንድፊ ዘቕረብዎ እንታይ ገይሮማ እታ ኒኩለር ክንዘራረበላ ይንደለን ኢና ኢሎም መጀመርያ ኩናት ጠጠው ክትብል ኣለካ ዝኾነ ይኹን መጥቃዕቲ ኣብ ልዕሊ ኢራን ከም ዘይትገብር መረጋገፂ ክትበና ኣለካ ድሕሪኡ ኣብ ጉዳይ ናይ ኒኩለር ክንዘራረብ ንኽእል ኣብ ቅድሚት ግን ብዛዕባ ኣይንዘራረበካን ኢና ኢሎም ኣለዉ ስለዚ ዶናልድ ትራምፕ ዋላ ክወፅእ ተደለየ ካብዚ ኩናት ኣዝዩ ከቢድ እዩ ኮይንዎ ዘሎ ንክወፅእ ዘገድድ ምክንያት ድማ ኣለዎ ሓደ ቁጠባ ናይ ዓለም እንታይ ኣሎ መንርአ ክልተ ነገራት ከሪአኩም የሽዑ መልሲ ናይ ኢራን ክትሰምዑ ኢኹም You on the latest on the war, but really specifically the extent to which it's affecting us here and have a quick look at the markets. It all follows over the last 24 hours a couple of comments from President Trump, one which suggested he was very happy to extend the blockade of the Strait of Hormuz, and then further reporting in the US that he's due to be briefed today by US Central Command on possibly military options to force Iran back to the table. Well, unsurprisingly, all of that has pushed oil prices higher once again, but it's not really a calm move higher in oil prices anymore. We're up እንታይ ዝብል ዘሎ ብዝተፈላለየ መንገዲ ብዝቦ ዘሎ መንገዲ ሓደ ነቲ ብሎኬድ ክቕፅሎ ምዃኑ ገሊጹ ኣሎ ስለዚ እቲ ብሎኬድ ክቕፅሎ እንድሕር ኮይኑ እቲ ዕፅዋ ክቕፅሎ እንተኮይኑ ነዳዲ ክወፅእ ስለ ዘይኮነ እቲ ዋጋ ናይ ነዳዲ ከምዚ ትሪእዎ ዘለኹም እታ ቻርት ንላዕሊ ገፃ ጥራይ ኣቕኒዓ ኣላ ዋላ እኳ ንግዚኡ ቁርብ ትለይ ንታሕቲ ገፃ ዝወረደት ተመሰለት ክሳብ $125 ንበርሚል በፂሑ ነይሩ ንቁርብ ንድሕሪት ምልስ ኢሉ ኣሎ ከም ትሪእዎ ኣለኹም ፕራይስ ኦፍ ባረል ኦፍ Brent crude surges past $125. I mean, this is shocking. እታ ቻርት ረእይዋ ኣብ መጀመርያ ጥሪ ጃንዋሪ ትብለኩም ዘላ ኣበይ ነይራ ከባቢ 62-63 እዩ ነይሩ ወላ ክሳብ 60 እውን በፂሑ ነይሩ እዩ ካብ 60ታት ናበይ ደይብሎ ትሪእዎ ኣለኹም ናብ 125% ዋጋ ወሲኹ ኣሎ ዳብል ኮይኑ ኣሎ ዋጋ ናይ ነዳዲ እዚ ኸ እንታይ እዩ ብምሉእ እዚ ምክንያት እዚ ናይ ዶናልድ ትራምፕ ኩናት ናይ ብምርጭኡ ዝኣተዎ ኩናት ዝፈጠሮ እዮም ዝብሉ ዘሎ ብኻልእ ኣዘራርባ ዓለምና ዋጋ ዝኸፍልሉ ዘለዉ ህዝቢ ኣሜሪካ ይኹን ህዝቢ ኤውሮፓ ይኹን ህዝቢ ካልእ ዓለም ኣብ ኣፍሪካ ድማ ብሕጂ እውን ዝገደደ ዋጋ ንኸፍለሉ ካበይ ዝብገ ዘሎ እዩ ካብዚ ዶናልድ ትራምፕ ብፅጋብ ናቱ ኣንጻር ምኽሪ ናይ ጀነራላቱ ኣንጻር ምኽሪ ንዓመታት ዝቐፀለ እንታይ ከጋጥም ከም ዝኽእል ምስ ኢራን ምውጋእ እንታይ ዓይነት ፅልዋ ናይ ቁጠባ ክፈጥር ከም ዝኽእል ዝንገሮ ዝነበረ ንኩሉ ዕሽሽ ኢሉ ብምኻዱ ዘጋጠመ ክሳራ ኢና ንርኢ ዘለና ስለዚ እዚ ምናልባት በናይ መንገዲ ከረኻኽበልካዩ በናይ መንገዲ ከረኻኽበልክዩ ንዓኻትኩም ዝምልከት ኮይኑ እዚ ጉዳይ እዚ ዘይትንክፈካ ኮይኑ ስማዓካ እንተሎ ቁጠባ ስለ ዘይርዳእካ እዩ ኣነ ናተይ ምኽሪ እንታይ እዩ ዘየድልየኩም ናይ ግድን ዘየድልየኩም ንብረት ክትገዝእዎ ዝሓሰብኩም ተጠበብልዎ የኽብል ዝኽእል ገንዘብ ሓዙ ይነበኖ ዝፍለጥ ነገር የለን ምናልባት ናብ ካልእ ቦታታት እውን ኣርሒቕኩም መገሻታት ብሕጂ ቦክስ ገበርኩሞ ኮይኑ የሩማይ ዘይገበርኩም እንተሎ ግን ቁሩብ ተዓገሱ
منتا نتي كونتات ريخم نتي كونتات مزينكم شعو نخد قبرو زيا تا مخرناتيا بعبي وكا زبلو زلو ኣብዚ እዋን እዚ እቲ መገሻታት ምሕሳብ እውን ነፍሱ ዝኻልእ ሓደጋ ኣለዎ እዮም ዝብሉ ዘሎ ምክንያቱ ምስተትካ እውን መምለሲ ክስእነሉ ትኽእል ኣጋጣሚታት ክህሉ ይኽእል ምክንያቱ ናይ ነዳዲ ፀገም ዘይትንክፎ ኩነታ ዓለም ስለዘየለ እዚኣ ኣስተውዒልኩም ክትርእይዋ እየ ዝደላነ ንቁጠባ ናይ ዓለም ብብዙሕ መንገዲ ዝሃስዮ ዘሎ ብዙሓት ሃገራት ካብቲ መኻዚኖ ናተንን ሰለይ ዝብላ ዘለዋ እቲ መኻዚኖታት ድማ እናተወደየ ይኸይድ ኣሎ እቲ ኩነታት ድማ ቀውጢ እናኾነ ይመፅእ ከም ዘሎን and this is going to ፅልዋ ናይዚ ቀሊል ክኸውን ኣይኮነን ከም ዝብልዎ ዘለዎ ብሰንኪ ዶናልድ ትራምፕ ዝበፅሐ ሽግር እዮም ዝብሉ ዘሎ ነዚ ገይሩ ከሎ ግን ዓለም ስቕ ኢላ ወይ ከዓ ወላ ብዘይ ግብረ መልሲ ትፅበየላ ማለት ኣይኮነትን መጀመርያ ዶናልድ ትራምፕ ለንቀነ ዘጋጥሞ ዘለዎ ስዕረት ረእዩ ምናልባት መንገዲ ክቕይር ተኮይኑ እዚ ከቐይሮ ዝኽእል Number one issue, the number one issue. It's the number one financial issue. It's the number one issue folks saying it's facing their families right now. And Donald John Trump is in the worst position he has ever been on inflation. And more than that, these are the worst numbers I've ever seen for any president. I mean, just look at this. Look at this. According to Ipsos, look at this net approval rate on inflation. We got the latest poll out. He's 49 points underwater. That means that 49% more of the public disapprove than approve of the job he's doing. ሓንቲ ኣብዚኣ ትሪእዋ ዘለኹም ክትግረሙ ጥራይኹም ትኽእሉ እንታይ ዝብል ዘሎ እንተሪኢኹሞ እዚ ኔት ኣፕሩቫል ኦን ኢንፍሌሽን ኢንፍሌሽን ማለት ንኣሜሪካውያን ቁፅሪ ሓደ ዘገድሶም እዩ ካልእ ኩሉ ኩናት ኣብ ኢራን ከምዚ ገይረ ስዒረ ዶ ኣውሪዶ ዶ ገለ ዝብል ዘገድስ ኣይኮነን ኣብ ኖርማል ሂወት ናትካ እንታይ ፀልወካ እቲ መራሒ ናይ ሃገርካ ሂወትካ የመሓይሾ ዶ ኣሎ የበላሽዎ በዚያ ጥራይኻ በዚያ እዮም ዝዕቅኑ ኣሜሪካውያን ብከብዶምን ብነፍሶምን ጥራይ እዮም ዝዕቅኑ ንኩሉ ፖለቲካ እዩ ዝበሃል ስለዚ እዚ ከም ትሪእዎ ዘለኹም ጆ ባይደን ፖፑላሪቲ ናይ ጆ ባይደን ወይ ከዓ ዝና ናይ ጆ ባይደን ብሕማቕ ናብ ሕማቕ ክዕርዮ ኣብ ዘይክእል ዝገበሮ እንታይ ይብሉ ኢንፍሌሽን እዚ ምንሃር ዋጋታት ዝፈጠሮ ድሕሪ ኮቪድ ብዝተፈጠረ ኩነታት ዘጋጠመ ምስ ዝተሓሓዝቲ ናይ ሰፕላይ ቼይን ዝፈጠሮ ኩነታት ኔጌቲቭ 43 ፖይንትስ ዲስኣፕሩቫል ሰብ ዝፀልኦ ማለት እዩ ክሳዕ ክንዱ በፂሑ ኣብ ታሪክ ናይ ፖለቲከኛ ናይ ኣሜሪካ ትዝገደደ በዚ ዓውዲ እዚ ክረአ ከሎ ግን ዶናልድ ትራምፕ እዩ ኣሉታ ኔጌቲቭ 49 ፖይንትስ በፂሑ ኣሎ ብሕጂ ድማ እቲ ኩነታት ብሕጂ እናኸፈ ክኸይድ ዋላ እውን እቲ ኩናት ተፈቲሑ ትሽግር ክቕፅል ስለ ዝኽእል እቲ ኢንፍሌሽን እየ ዝብለኩም እቲ ናይ ነዳዲ ዋጋ ገለ ክጎድል ክበስል ይኽእል ኣብ ወረቐት ብሓፈሻ ግን እቲ ጎዲሉ እቲ ንኣብነት ወሽመጥ ሕርሙዝ ተኸፊቱ እቲ ነዳዲ ኣብ ሓንቲ ሰከንድ ኣይኮነ እቲ ኣብ ስቶክ ማርኬት ትሪእዎ ዋጋ ክጎድል ክትሪኦ ኢኻ ኣብ ሪያሊቲ ግን ኣብ ኩነት እቲ ነዳዲ እቲ ቦታታት ሃሪሙ ዘሎ ክፅገን እቲ ነዳዲ ካብ ቦትኡ ተበጊሱ ናብቲ ፋብሪካታት ንክበፅሕ ብውሕዱ 2-3 ሰሙን ይድዎ ዘሎ ሽዑ ድማ ኣብቲ ፋብሪካታት ኣትዩ ተሰሪሑ ነቲ ጎዲሉ ዝነበረ ንብረት ብብዝሒ ተሰሪሑ ብመራኽብ ገይሩ ናብ ዕዳጋ ንክበፅሕ ክንደይ ግዜ ክወስድ እዩ ድሕሪኡ እቲ ዋጋ ክስተኻኸል ዝኽእል ኢንፍሌሽን ዝበሃል ዝወርድ እዚ ድማ ነዊሕ ፕሮሰስ እዩ ገለገለ ዋጋታት ድማ ምስ ደየብኡ ናይ ምለሱን እዮም ከም ንፈልጦም ሶ ከም ትሪእዎ ዘለኹም ዶናልድ ትራምፕ ሂዝ ጌቲንግ ሪሊ ባድ ሕማቕ ዝኾነ ፅፍዒትን ውርደትን ይገጥሞ ከም ዘሎ Joe Biden, inflation absolutely crushed his presidency. But at his worst, according to Ipsos, he was just 43 points underwater. So Trump is lower now on inflation than Joe Biden ever was, according to Ipsos. And I will note that the inflation rate right now is only about a third as it was back in June of 2022. Yet Trump's numbers are significantly worse than Biden. እንታይ እስኪ ይብል ኣሎ ዶናልድ ትራምፕ ኣብዛ ዝሓለፈ 4 ዓመት 3 ዓመት ክንዲ ጆ ባይደን ዝፀረፈ የለን ንጆ ባይደን ዝገደፈሉ የብሉን ስሊፒ ጆ ደቃሲ ኣብ ቅድሚ ማይክሮፎን ዝድቅስ ኣብ ኣኼባ ዝድቅስ ብሎ ነይሩ ክንደይ ግዜ ኣብ ቪድዮ ሪኦም ኣለዎ ክድቅስ ከሎ ኣብ ልዕሊኡ ድማ ኢንፍሌሽን ንሰማይ ዝተኮሰ ቁጠባ ዝበሃል ዘይርድኦ ድኹም ዝኾነ እምሩ ዘይሰርሕ ናበለ ላገፀሉ ነይሩ ካብኡ ዝገደደ ሽግር ካገጢምካ ኣሎ እቲ ዘገርም ጆ ባይደን ከምዚ ዓይነት ናይ ኢንፍሌሽን ሬቲንግ ክወሃቦ ከሎ 6%, 7%, 8% ኢንፍሌሽን ነይሩ ከምኡ ኣይኮን ርብዕናቱ ናይ ምንሃር ዋጋታት ኣብ ኣሜሪካ ዘሎ ራይት ናው ስለምንታይ ግን ብከምዚ መንገዲ ንዶናልድ ትራምፕ ክቐፅዕዎ መሪፆም ወይ ከዓ ሕማቕ ዝኾነ ሬቲንግ ሂብዎ ኣለዎ እንድሕር ኢልካ ምክንያቱ ጆ ባይደን ብሰንኪ ኮቪድ ንሱ ክቋፀሮ ዘይክእል ኣብ ልዕሊኡ ድማ ናይ ኮቪድ ሽግር ከይተፈትሐ ኩናት ናይ ዩክሬን ስለ ዝጀመረ ብኩናት ናይ ዩክሬን ዝመፅእ ስለዚ መጀመርያ እቲ ናይ ኮቪድ ፀገም ክትፈትሕ ክትፅበ ነይርካ ድሕሪኡ ደለኻ መገበርካ ኢሎሞ ናይ ኮቪድ ከይፈትሐ ናይ ዩክሬን ኩናት ዝወደአ ተፈንጂሩ እቲ ኩነታት ማለት ኣብ ልዕሊኡ ድማ እገዳ ኣብ ልዕሊ ነዳዲ ብምግባር
እዚ ድማ ልክ ባዕሉ ናብቲ ኩናት ብምእታው ዝፈጥሮ ዘሎ ፀገም ቅድሚኡ ብታሪፍ ገይሩ ረቢሽዎም ነይሩ ሕጂ ድማ ብኩናት ገይሩ ነቲ መናብሮኦም የበላሽዎ ስለ ዘሎ ብኸመይኦም ብዘይ ዝኾነ ይኹን ፀገም ባዕሎም ዝፈጥርዎ ዘሎ ሽግር እዩ እናበሉ ዝፀርፍዎ ዘሎ እዚ ኩናት ናይ ኢራን ብፍላይ ምስ ቁጠባ እቶም ዴሞክራትስ እቲ ሕቶ ናይ ኣፎርደብሊቲ ወይ እውን መነባብሮ ከመይ ከም ዘሎ ዝብል ብዛዕባ እዚ ኩናት ኣብ ዝተገበረ ዝርርብ ስምዕዎ Mr. Khanna. Thank you, Mr. Chairman. Secretary Hegseth, tomorrow is 2 months since the war has begun. You've testified that it was $25 billion in cost in terms of the munitions we used and what we paid for it. But when you add to that the damage that was done to our bases and today's dollars for buying replacement munitions and replacement aircrafts, what has the total cost been over the last 60 days? That number right now reflects the total cost that we're seeing. Including buying in today's dollars? سنتاي لي حتى لهم تريوا زلهم كل تي أدفي خاز اللي خابت كوينات سوسا مع التغيير اللي تكوينات كل تي أصوار خسرنا يو استوكسنا يو ناتنا بيزات بستفل عليه بوتا زتهارمن أنو زوردون بتخك لنيا معك أنا عكينكم $25 ترايدي واقوي بلالو حسوتي زي مغنياتو نتو كونتات بمعكلاي قمقام بتخك لنيا قمقام زي كونت معكلاي قمقام زقمقمو كساب 5 بليون كم زبصيهم زنقرو ابزغن او حيدهم زنقرو زلو بتحده نصلاي كمنو نصلاي كيفلط بتخالو دما ابوليتيكا دونالد ترامب خيس عرض ما شفان مغباري قدا حكي عصفناتو بوحديو اتي بنتاغون زلو زلو باجت دما 100 بليون سبلمنتال توساغي ገንዘብ ይደለኹም ዘሎ ይዝነገር ስለዚህ ስለምታይ ትሕስል ለኻ እዩ ዝበሃል ዘሎ ብዚያ ስምዑ Okay. Including buying in today's dollars the new weapons and replacements, and including the damage there. That's your testimony. If there's adjustments to that, I would defer to the comptroller on that. And how much are you seeing in terms of? Are you asking in terms of supplemental funding just for the Iran mission from this committee? If and when a supplemental is submitted, the majority of it would not just be for what would be the ballpark for Iran? Munitions related to the entirety of what we want to get done. A number. What would you submit? It would be within on Iran, it would be less than 25 billion, but there's a lot more we would ask for beyond just Iran. You're saying it's 25 billion. Okay, I would just, if you come back, you want to revise those numbers because all the experts are disagreeing with you when it comes. بعفشة توسخي كندي كتحت دليل تقول تكوينات نخطب له مزبله تاع 25 بليون يزبل زلو تحسهم زل خفلوتيو لعليو كم زخونه بزحات اكسبرت يبلو له يبلو له ملسك ملس هيدلني كل دبل زلو تي منستر مكرخال فليتيو معناته حزوه خمسه اللي زلو فليت سلا زلو today's dollars in damage, but you can revise it. How much did it cost American taxpayers in terms of the strike to the Iranian school where kids were killed? Do you have that number in terms of the missiles we used? As I've said, that unfortunate situation. እቲ ናይተን 166 ዝቐተልካ ህፃናት ኣብ ቤት ትምህርቲ ዝቐተልካሉ ዝተኮስካዮ ሚሳይል ወይ ናብኡ ዝገበርኩሞ መጥቃዕቲ ክንደይ ነይሩ ዋጉስ ከንገረና ህዝቢ ኣሜሪካ እንዲ ከፊልዎ እቲ ገንዘብ ብገንዘብ ናይ ኣሜሪካን ብታክስ ፔየር ናይ ገንዘብ ናይ ኣሜሪካን ተጠቂምካ ቤት ትምህርቲ ናይ ህፃናት ዝቐተልካዮ ክንደይ ነይሩ እስከ ዋጋናቱ ንገረና ይብሎ ኣሎ ናይ ብሓቂ ከቢድ ዘረባ እዩ Remains under investigation. You don't know how much it costs, but I wouldn't tie a cost to that to anything. It's a reasonable question, no, sir? I mean, our taxpayer money was going there. Do you know how much it will cost Americans in terms of their increased cost in gas and food over the next year because of the Iran war? I would simply ask you what the cost is of an Iranian nuclear bomb. I'm going to give you that. I would simply ask you what you're playing gotcha questions about domestic things. I'm not. You're saying it's a gotcha question to ask what it's going to be in terms of the increased cost. Why won't you answer what it costs to prevent Iran from getting a nuclear bomb? I give you that, sir. But let me. What would it cost? What would you pay to ensure? እንታይ እስከ ይብለሎ ጉዳም ዝኾነ ሰብኣይ እዚኣ ጉድ ዝኾነ ዘረባ ኢና ንሰምዕ ዘለና ብሰንኪ እዚ ኩናት እዚ ህዝቢ ኣሜሪካ ኣብ መነባብሩ ኣብ ነዳዲ ኣብ ገለመለ ክንምንታይ ዋጋ ተወሲኹ ክንደይ ገንዘብ ከሲሩ ከም ዘሎ ብሰንኪ እዚ ኩናት ናይ ኢራን ዝኾነ ገምጋም ዝገበርኩሞ ፀብፃብ ኣለኩም ዶ ይብሎ ናይ ውሽጣዊ ኩነታት ክግምግማ ይክእልኒ ስለምንታይ ከም ዝተሓተነለካ ዚ ዓይነቱ መልሲ ምስ ሃቦ ህዝቢ ኣሜሪካ እንታይ ዋጋ ይኸፍል ከም ዘሎ ብሰንኪ እዚ ኩናት ብምርጫኹም ዝኣተኹም መሲ ኣብ ልዕሊ ህዝቢ ኣሜሪካ ዝወርድ ዘሎ ዋጋ ክንደይ ተወሳኺ ዋጋ መፂዎ ከሎስ ክርዳእኩም ኣይክእልን እንዲ ይብሎ ኣሎ እቲ ሰነድ እቲ ሚኒስትር ምክልኻል ከንታይ ይብሎ ኣሎ እስከ ኢራን ኒኩለር ትሒዛኸ ክንደይ ይዋግኡ ንኢራን ካብ ኒኩለር መሓዝ ምድሓናኸ ክንደይ ይዋግኡ ይብሎ ኣሎ who cares
ሰብ ናይ መነባብሩና ህይወቱን ይዝነግር ዘሎ ዳሕርካስኮ ንኢራን እኮ ጠጠዋ የበልካያን ይዝብሎ ከቢድ ዝኾነ ውድድር እዩ Iran doesn't get a nuclear bomb. What would you pay? I reclaim my time. Do you not know? You had no one do the analysis of what the increased cost of gas and food on the American people are going to be? What is the cost of Iran holding that strait at issue with nuclear weapons? It's $631 billion, which means it's an increase of $5,000 a year for American households. Now, let me give you this point. You're saying that your operation is preventing a nuclear Iran. Will you acknowledge that there is an economic cost to the American people for doing what you believe is necessary to make Iran denuclear? Will you acknowledge the economic cost? We have an incredible economic team. ሰንታይ ዝብሎ ዘሎ ብሓፈሻ ልዕሊ 600 ቢልዮን ህዝቢ ኣሜሪካ ብሰንኪ እዚ ኩናት እዚ ተወሳኺ ክሳራ መፂዎ ኣሎ እዚ ማለት ድማ 5,000 ዓመት ንዜጋ ማለት እዩ እዚ ማለት ድማ ብሰንኪ እቲ ስኻ ንኢራን ኒኩለር ንኸይትሕዝ ጠጠው ንኸነብላ ኢልና ንገብሮ ዘለና ኩናት ትብሎ ዘለኻ መነባብሮ ህዝቢ ኣሜሪካ ተበላሽዩ ከም ዘሎን ኮስት ኣፎርደብሊቲ ትብል ሕቶ እያ መነባብሮ ናቶም ቁጠባ ናቶም ብዓቢ ደረጃ ከም ዝበላሸ ጌርካ ኣለኻ ሕጂ ኣብ ኢራን ዘሎ ኒኩለር ጠጠው ከተብልን ከይተብልን ክትብልሲ ኣብዚ ህዝቢ ሚልዮናት ህዝቢ ኣሜሪካ ዋጋ ይኸፍለሉ ኣሎ እንተወሓደስ መነባብሮ ናይ ኣሜሪካውያን ኣበላሽኻ ከም ዘለኻ ይርዳእካ ኣሎ ድብሎ ኣሎ እዚኣ መፈንጠራ እያ ኣባከይ ኣትዩ ዝፈርድ ኣሎ ኣብ መወዳእታ እንታይ ክብሎ እዩ እንታይ ከም ትገብር ዘለኻ እውን ኣይትፈልጥን ኢኻ And you're going to let this administration about the economy? You know what is upsetting? Incredible. You didn't even do the analysis on how much it's costing the American people. It's one thing if you say, okay, it costs the American people $5,000, but we think it's worth it. That's what we've done in World War II and other wars. Here's what it costs. You got to pay for it. You don't even know what the average American is paying. You don't know what we paid in terms of the missiles that so እንታይ ይብሎ ኣሎ ብሓፈሻ ክንደይ ዋጋ ህዝቢ ኣሜሪካ ይኸፍለሉ ከም ዘሎ ነዚ ኩናት እዚ ኣይርዳእካን እዩ ንኣብነት 5,000 ንሓደ ሰብ ተወሳኺ ዋጋ ከቢርዎ ኣሎ እንድሕሪ ኢልካ እቲ ኩናት ምናልባት ልዕሊ ዚ 5,000 እውን ክትምኖ ትኽእል ኢኻ ስለዚ ኣብ ካልኣይ ኩናት ዓለም ክሳራ ነይርና ግን እቲ ኩናት ኪኖቲ ክሳራ ስለ ኣገዳስነ ዝነበሮ ኣቲና ኢና ንስኻ ግን ሓደ እቲ ናይ መነባብሮ ክፋእ ኣይርዳእካን እዩ ዘሎ ካልኣይ ድማ እቲ ትገብሮ ዘለኻ ኩናት ኣብ ልዕሊ ህዝቢ ኣሜሪካን ዝገብሮ ዘሎ እውን ከተወዳድሮ ድልውነት የብልካ ልዕሊ ኩሉ ድማ ኣብ ልዕሊ ኣሜሪካውያን ህዝቢ መነባብሮም ኣኽፊእካ ከም ዘለኻ ኸማን ኣይተረዳእካን ኣሎ ኣይትፈልጦን ኢኻ ኸማን ብምባል እዩ ዝሃርመ ዘሎ ከቢድ ዝኾነ ዲቤት እዩ ዳርጋ ከብኪዎ እዮም ዝገደፍዎ የብሎምን ኣብ መወዳእታ ድማ እስኻን ወዲ እስኻን ኩናት ኣይንገብር ናብ ካሊእ ኢልኩም ኣታሊልኩም መፂኹም እቲ ዝኸፍአ ኩናት ማንም ዘይደልዮ ንማንም ዘይርብሕ ኩናት ትገብሩ ኣለኹም ዘሕዝን እዩ ብምባል ነቲ ማጋ ዝበሃል ጠሊምኩሞም ስለ ዝጠለምኩሞም ድማ ፅባሕ ንጎ ክጠልሙኹም እዮም ሳቶም እውን ዝዓይነቱ መጠንቀቕታ እዩ ዝቦ ዝኾነ ከምዛ ትሪእዎ ዘለኹም እያ እታ ጉዳይ እዚ ውፅኢት ናቱ ድማ እዚ ፖፑላሪቲ ዲክላይን ትሪእዎ ፀናሕኩም ካብ ዜሮ ዝተበገሰ ኣይኮነን እዚ ኩሉ ናይ ዝና ውጥቀት ኣጋጢምዎ ዘሎ ዶናልድ ትራምፕ እቲ ዝኽተሎ ዘሎ ፖሊሲ ዘምፅኦ ዘሎ ሽግር እዩ ስለዚ ብከምዚ ተቐፂሉ ድማ እንታይ ክኸውን እዩ ንግዜ ንገድፎ ኮይኑ እጂ ንኺድ ኢራን ከንታይ ይብል ኣለዉ ብወገን ኢራን እንታይ ይበሃል ኣሎ Live to Iran's Supreme Leader, Mujtaba Khamenei, who's speaking at the moment, giving his latest statement on the conflict and the region. Thousands of miles away, they don't have any hope in our region. They don't have any fortune in our region. If they have a place, it will be deep down in the water of the Gulf. And this will be the equation that must be respected. Today, the Iranian people... Okay. Inside Iran and outside Iran will use all their capabilities, all the technological abilities, political country, the Islamic Republic of Iran, Mujtaba Khamenei. It was a ትሪእዎ ዘለኹም እቲ ስፕሪም ሊደር ሳሕቲ መልእኽቲ ዘውፅኡ መልእኽትናቱ ኢኹም ትሰምዑ ዘለኹም እንታይ ዝብል ዘሎ መንግስቲ ኢራን ሰራዊት ኢራን ሬዲ ከም ዘሎ ንፅላዮም ንክገጥሞን ንህዝቢ ኢራን ድማ ንልውላውነቱን ንናፅነቱን ንምዕቃብ ኩሉ ዝከኣሉ ክገብር ከም ዘለዎን ሓድነቱ ክሕይል ከም ዘለዎን ጎኒ ጎኒ እውን ሓድሽ ኣፅዋራት እውን ተኣታትዮም ከም ዘለዉ ዘርኢ ሸው እውን ገይሮም ነይሮም ስለዚ ተዳለኑ ኩናት ዝዓይነቱ እዩ እቲ መልእኽቲ ወሽመጥ ሕርሙዝ ብዘይ ፍቓድና ብዘይ ድሌትና ማንም ዝኸፍተ የለን ኣብቲ ቦታቲ ድማ ዝኾነ ይኹን ፈተነን ዝግበር ድማ ከቢድ ስጉምቲ ክወስዱ ከም ዝኽእሉ ዝነግር ዘረባ እዩ እዚ እውን እንተሪኢኹሞ ብተደጋጋሚ ብዘይ ቃል ዓለም እቲ ኩናት ይቐርብ ከም ዘሎ እዩ ኣይሆፕ እቲ ኩናት ጠጠው ዝብለሉ መንገዲ ንክህሉ ኢና ንብል ዘለና ግን እቲ ኩናት ቀሪቡ ከም ዘሎ ዘርኢ ምልክታት ግን ንርኢ ኣለና ናይ ብሓቂ ዝሕዝን እዩ ኢትስ ቨሪ ቨሪ ሳድ
ከምዚ ጉዳይ ክበፅሕ ምኻልት ኩነታት ሕጂ እውን እንተኾነ እስከኒሽተይ እንታይ ኢሎም ይገልጽዎ ነዚ Tehran. Russell, which the Supreme Leader spoke of a future for the region without the United States presence and of a new reality for the Strait of Hormuz. Obviously, the Iranian blockade of that waterway remains in place, as well as the US naval blockade. We're joined by Russell Seder, our correspondent in Tehran. Russell, the timing of this statement by the Supreme Leader, it comes in the midst of a deadlock, a standoff between the US and Iran. Does it in any way እንታይ ብል ፀኒሕቱ ወሽመጥ ሕርሙዝ ድማ ንመጻኢ ኣሜሪካ ዘይብሉ እቶም ዞባ መራሕቲ እቶም ናይ ዞባ ሓይልታት ጥራይ ዝቆፃፀርዎ ክኸውን ኣብዚ እዋን እዚ ዓበይቲ ኢራን እዩ ዘሎ ግን ሓዋሩ ኣሜሪካ ካብቲ ቤይዛት ናይቲ ኣብዚ ፐርሽን ጋልፍ ዘለው ካብተን ሃገራት ዓረብ ጠቕሊሉ ንክወፅእ ጠቕሊሉ ዝወፀ ፀላኢ ወፂኡ ክርእይዎ ትምኒት ከም ዘለዎም እዮም ዝነግሩ ዘለው እዚ ድማ ኣብ ኣገዳሲ ምፍኽኻር ኣብ ዘለውሉ ደረጃ ዝተባህለ እዩ move forward our understanding of that impasse? Indeed. So now this is the National Persian Gulf Day in Iran, and the Supreme Leader is releasing a statement on this occasion. It's quite important. And he simply, in his message, perhaps one of the most important messages is that he's simply saying that has been proven not only in the public opinion of the world and the nations of the region, but also for the kings and the rulers of the countries that have the American military presence in the country or the American establishments in their country, that this American presence is not a strength, is not a security guarantee for them, but rather it's creating vulnerability and fragility. ብኻልኦት ዘራርባ ድማ እተን ሃገራት ዝኾነ ወታደራዊ ኣፅዋራት ናይ መደበራት ናይ ኣሜሪካ ሒዝኩም ዘለኹም ካብ ዝኾነ ሽግር ዘድሕናኹም ዘይኮነሲ እቲ በይዚ እቲ ዘድሕነኩም ዘይኮነ ተወሳኺ ኣብ ሓደጋ ዝእትወኩም ስለ ዝኾነ ካብ ሕጂ ደጊምኩም ሕሰብሉ እዩ ዝብሎም ዘሎ መርኣያናቱ ድማ እዚ ሕጂ ተፈጢሩ ዘሎ ኩነታት ንምግላፅ ዝጥቀመሉ ዘሎ እዩ ኣብ መወዳእታ ምዛታ ሒዞም እውን ሓንቲ ነገር ኣርእዩ ነይሩ እዮም ዝብሉ ዘለው Iran signals a major escalation, with Mujtaba Khamenei set to unveil a weapon it claims enemies should fear deeply. Iran's navy says a powerful new weapon is already positioned close to enemy forces, raising tensions across the region. Questions mount over whether US and Israeli forces face new risks as Iran hints at deploying a surprise advanced weapon. Tehran warns of an unprecedented response, accusing the United States of maritime piracy amid the escalating Gulf confrontation. ከም ትሪእዎ ዘለኹም ኢራን ሓደሽቲ ኣፅዋራት ነዚ ሕጂ ኣጋጢሙ ዘሎ መድረክ ክጠቕሞም ዝኽእል እዩ ዝበልዎ ከምኡ ድማ ነቲ ኣፅዋራት ናቶም ናብ ፀላያ ፀጊዖም ኣውሪዶም ከም ዘለው ዝገልፅ ሓበሬታ ኢና ንሰምዕ ዘለና ስለዚ ከቢድ ኩናት ክካየድ ከም ዝኽእልን ነፍሲ ወከፍ ድማ ሓይሎም ይግትሩ ከም ዘለውን ቅልፅሞም ይግትሩ ከም ዘለውን ንዝዓበየ ረስሚ ዳለዉ ከም ዘለውን ዘርኢ እዩ ሓንቲ ዘረባ ክበኩም እየ እዚ ንሪዮ ዘለና ናበይ ገፁ ክኸይድ ከም ዝኽእልን እንታይ ክፈጥር ከም ዝኽእልን ንምርዳእ ኣብ ምንታይ ደረጃ ናይቲ ኩናት በፂሕና ኣለና ካብዚ ሕጂ ኸ እንታይ ክንፅበ ንኽእል ንዝብል እስከ ነዚ ፕሮፌሰር ንስማዕ So when we started this program, Brent crude prices were at I think $114 a barrel. Now they're now, as we're getting towards the end of the show, up to $117 a barrel. That's despite an enormous amount of American pressure to keep the prices down, both through kind of deliberate attempts at kind of spreading nonsense about the Iranians are headed to Islamabad, they're about to capitulate. They said they're collapsing. They want to open the strait. Plus actual material manipulation using the power. What does $117 a barrel oil do to those calculations? What does it say about what room Trump has to maneuver? Well, what we ዋጋ ናይ ነዳዲ ልዕሊ 115-16 ኣብቲ ዝገብሩላ ዝነበረሉ እዩ እዚ ዋጋ እዚ ምስቲ ዘሎ ኣካይዳ ካብ ሕጂ ንድሓር ናበይ ገፅና ንኸይድ ኣለና እንታይ ትርጉም ክህልዎ እዩ እዚ ይብሎ ኣሎ ነዚ ኩነታት እዚ ናይ 30 ዓመት መፅናዕቲ ዘካየደ ኤክስፐርት እዩ Professor Pepe. We are seeing, and we've talked about this before, is there's a trajectory here with the Strait of Hormuz being closed down, and everybody now knows closed down 20% of the world's oil, 30% fertilizer, ... But the trajectory is, in the first 45 days, and we're now at day 60, the first 45 days, it was simply price rising notably, but in anticipation of stage 2, which started about actually 2 weeks ago. It's this middle stage where actual shortages are appearing, and
that has been recorded here. You know, the worry about the jet fuel, Europe, and this is just the beginning of all this. But that is what you are seeing now, and this is going to get worse because all the ships that were in transit over the last couple of months, it could possibly still have some oil in them. They've all hit dry dock. They've all been there. سنتاي زبل زلو قدامات 45 معلت نايتو كوينات اتو واغا زخبر زنبره منالبات كسان يخلي كاب زبل سبيكولاتيف نيتشر نيرو معناتو تندادي باكچوالي بتحستو هاجرات مخازين نيرون ريزيرف نيرون نويت كمان يرنين اتن تانكرات بحر زنبره دما يشط اصل زنبره نيريو كاب زحلفه كلتا سلسسو من جميرو جن تريل نداد مسال هاجرات دما كبيد وسانتات نخغبرالو نفرت فلايتس كانسل مقبار ديو أقدست بروجكتات أو بالديو كال نجارات سقمتات منقستات كوز دولو زخول مدرخاتنا لنا كاب الجن دحرنا غسل خيط كله دم عبيت سقمتات دوسدلو كنتات كن روح جمرينا اتقلولاو اتكمت تخلي زبحال زنبره ناين دارق لولاو حجي بغتا ابت داغاتات ابتي اتنهجرات كحرم جميرو كمزلون مرأياناتو دما تحجن ريا زلنا ريل زخونه بين حقنيا زخونه قانزا سلا زغاطم زلو እዚ ጉዳይ እዚ መመሊስና በርተክ ኸይድ ከም ዝኽልና ንርኢ ዘለና ናው እንታይ ፀልዋ ከምጽ እዚ እንድሕሪልኩም በዛ ሕጂ ዘለዋ ጥራይ እንተሪኹሞ የስ ናይ ቁጠባ ሽግር ኣሎ አጋጢምሎ ናይ ተዕዳጋታት ናይቲ ባሕሪ ቅልውላው አጋጢምሎ ኣብ ልዕሊኡ ድማ Mr. Donald Trump ኩናት ክገብር ዝዳልዎ ዘሎ ምትካት ክገብሮ ዝፍትን ዘሎ እቲ ብሎኬድ ድማ ክቕፅል ዶናልድ ትራምፕ ዝብሎ ዘሎ ከምኡ ድማ ኢራን እንታይ ክገብር ይላላ እንድሕር ኩናት ጀሚርኩም ብሙሉ እቲ ቦታታት ኣብ ከባቢየ ዘሎ ካርሜያ ትብላላ ስለዚ ኩሉ እዚ ከቢድ ዝኾነ ለውጢ ከምጽእ ከም ዝኽእልን ነቲ ቁጠባ ድማ ዝለዓለ ሸቐልቀል ክእትወሉ ከም ዝኽእል እዮም ዝነግሩ ዘለዉ ኣብዚያ እውን ስምዕዎ as credible deterrence in the form of being able to blow up critical infrastructure in the Gulf in a very short period of time. Desalination plants, oil fields, refineries, pipelines, and ports. And there is no Iron Dome that's going to stop that because there are a lot more missiles and drones than there are anti-missile systems available. This is obvious. So if a shooting war continues or resumes, it's a complete disaster because we will be in a catastrophic long-term situation, meaning that for years there could be no recovery of. Exactly. ከም ትሪእዎ ዘሎም ፕሮፌሰር ጀፍሪ ሳክስ ሰማ ይብላሎ ኢራን ሓያል ኣቕማም ዘለዋ ደጊማ ሪኣትና ኣላ ስለዚ እቲ ኩናት እቲ ናብ ናይ ተኽሲ ኩናት ተቐይሩ ዝሕጂ ዘሎ ምትፍናን ናብ ኩናት ኣትዩ ኢራን ድማ ንብዙሕ ዕላማታት ናይ ነዳዲ ቦታ ድዩ ናይ ጋዝ ቦታ ድዩ ናይ ዲሳሊኔሽን ናይ ማይ መፃረቢ ቦታ ድዩ ናይ ካልእ ኣገደስቲ ቦታታት ክትሃርም እያ ዝገደደ ናይቲ ኩነታት ዝገብሮ ድማ እንታይ እዮም ዝብሉ ዘለዉ ኩነታት ኣየር ሕጂ ሰብ ክፃወሮ ዝኽእል ኣይኮነን ናኸበደ እዩ ዝኸይድ ዘሎ ወርሓምሽተ ማለት ኣብ በዓል ዱባይ ኤሌክትሪክ ጠጠው እንድሕር ኢሉ ሰብ ብዘይካል ዓለም ሓደጋ ክወርዶ ይኽእል እዩ ኣዝዩ ረስኒ ከቢድ ዝኾነ ረስኒ ዘለዎ እዩ ካብ ሕጂ ጀሚሩ ካብ ወርሒ ሞደታራ ወርሒ 4 ለና ካብ 5 ጀሚሩ ክሳብ ወርሒ 10 ቢሉ ሰብ ብዙሕ ኣይቅመጠሉን እዩ ዓቕሚ ዘለዎ ካብቲ ዓዲ ይወፅ እዩ ሜይቢ እንድሕር ዓቕሚ እንተዘይብልካ ክፀንሕ ትኽእል ትኸውን ግን መብዛሕትኡ ዓቕሚ ዘለዎ እቲ ኤክስፓት ሃብታም ኣብኡ ዝቕመጥ ካልእ ዓዲ ዝቕይር ኣብ ዝዋን እዚ ስለዚ ሕጂ ዝካየድ ኩናት ከምኡ ድማ ባሕሬን ከምኡ እዩ ቀጠር ከምኡ እዩ ስዑድያ ከምኡ እዩ ኩላቶም ከምኡ እዩ ኣዝዩ ረስኒ ዘለዎ ቦታ እዩ ዝኸውን ስለዚ እቲ ኩናት መሊሱ ዝኸበደ ክኸውን ከም ዝኽእል እዩ ዝነገር ሓደ በሉለይ ንቐፅል ካልኣይ እዚ ናይ ኤውሮጳ ናብ ኤውሮጳ ገፅና ንቐይር ዶናልድ ትራምፕ ምስ ብዙሕ ሰብ እንዲ ዝበሃስ ዘሎ ንብል ዘለና ናብ ኤውሮጳ ድማ Donald Trump says the United States is studying whether to pull back thousands of troops from Germany. And this isn't just about military strategy. It's about pressure, politics, and a warning to America's allies. Right now, the US has about 38,000 troops stationed in Germany. These forces are not there by accident. They are part of the larger NATO alliance, a military partnership designed to protect Europe and deter threats. The development comes just days after German Chancellor Friedrich Merz publicly criticized the United States. He said Washington has no strategy when it comes ለንከነ ኣብ መንጎ ጀርመንን ኤውሮፓን ብርቱዕ ዝኾነ ባእሲ ኣጋጢሙ ከም ዘሎ እዩ ዝንገር ዘሎ እዚ ድማ መቐፀልታ ናይቲ ዶናልድ ትራምፕ ኣብ ልዕሊ ኤውሮፓውያን ኣሽካዕላል ክፃወቶ ልዕሊ ዓመት ኣሽካዕላል እናተፃወተ ዝፀንሑ ስለ ዝመረሮም ይመስለኒ ናይ ጀርመን ኣብ ዝሓለፈ ኢራን ኣዋሪዳትካ ጉሰማ ጥራይ ኢልዎ ንዶናልድ ትራምፕ ሕፅር ኣቢሉ ትዋረድ ኢኻ ዘለኻ ኣብ ኩናት ተዋሪድካ ኣብ ጣውላ ድማ የዋርዱካ ኣለዉ ኢልዎ
ዝፅር ብዝበለ መንገዲ ከምዛ ዓይነት ነቐፌታ ድማ ክፃወር ዝኽእል ሰብ ኣይኮነን ኢልና ነርና ምናልባት ክሓብዋ እዮም ናብኡ ከየብፅሕዋ ግን ከም ገለ ኢሎም ካብ ከብፅሕሉ እዮም መልሲ ድማ ክብኢልና ከምታ ዝበልናዮ ድማ መጀመርያ ብፅሑፍ ገይሩ መሊሱ እንታይ ኢሉ መሊሱ ኣብዚ ከም ትሪእዎ ዘለኹም ናይ ጀርመን መራሒ ፍሬደሪክ ሜርስ thinks it's okay for Iran to have a nuclear weapon ኢራን ኒኩለራዊ ኣፅዋር እንድሕር ሃልይዋ ኖርማል እዩ ኢሉ ዝኣምን ሰብ እዩ ነይሩ he doesn't know what he's talking about ዶናልድ ትራምፕ ክሳዕ ክንደይ ስቱፒድ ምዃኑ ወይ ከዓ ደንቆሮ ምዃኑ በዚ ኢኻ ትፈልጥ ከምኡ ዓይነት ናይ ካልእ መራሒ ወላ ሓንቲ ኣፍልጦ የብሉን እዩ ዝብል ኣብ ናይ ዓለም መራሕቲ መዕቀኒ ጌርና እንተነወዳድሮም ነርና ኣብ ቁጠባ ኣብ ናይ ገንዘብ ኣብ ሪል ስቴት ዶናልድ ትራምፕ ካብ ብዙሓት ክሓይሽ ከም ዝኽእል ርግፀኛ ምክንያቱ ዝኣክል ተመክሮ ክህልዎ ክእል ኣብቲ ናይ ገዛ ቢዝነስ ኣብ ፖለቲካ ኣብ ሓፈሻዊ ፍልጠት ናይ ዓለምና ጂኦግራፊ ገለ ግን ካብ ዶናልድ ትራምፕ ክሓምቕ ዝኽእል ሓደ ሰብ ጥራይ ክህሉ ዝኽእል ብናተይ ገምጋም ኣብዪ ኣሕመድ ጥራይ ክኸውን ዝኽእል እየ ዝብላኒ ስለምንታይ ከምብላ ኣለኹ እቲ ደረጃ ተመክሮ ናይ ትምህርቲ ይኹን ተመክሮ ናይ ካልኦት መራሕቲ ንኩሎም ናብ ዓለም ዘለዎ መራሕቲ ኣንቢባ ይኮንኩ ዝብለኩም ዘሎ ካብቶም ቀፃሊ ካቨር ገብሮም እየ ዝብለኩም እንታይ ማለት እዩ ዶናልድ ትራምፕ ኣብ ቢዝነስ ዝፍዑ ክኸውን ይኽእል እዩ ኣብ ካልእ ጂኦግራፊ ኣብ ካልእ ፊሎዞፊ ገለ ግን ዚሮ እዩ ሶ ነዚ ፍሬደሪክ ሜርስ ዝበሃል ሓደ ዓብዪ ባንከር ዝነበረ ሶፊስቲኬትድ ዝኾነ ትምህርቲ ዘለዎ የስ ዓንዲ ሕቆ እዚ ማዓንጣ የለን ተጎታቲ ናይ ኤውሮጳ እዩ ልዕሊ ኩሉ ድማ ክገርመኩም እየ ዝብለኩም እዚ ፍሬደሪክ ሜርስ ዝበሃል ናይ ኣሜሪካ ልኡኽ ተባሂሉ ዝእመን እዩ ምስ ኣሜሪካ ዝያዳ ቅርበት ኣለዎ ተባሂሉ ኣብ ምርጫ መፅዩ ዶናልድ ትራምፕን ማጋም ብዝገብርዎ ዘሎ መንገዲ ኣንፃር ኣሜሪካ ንኸይድ ግድድዎ ኣሎ እምበር ዳርጋ መዋእሉ ኣብ ብላክ ሮክ ዝበሃል ናይ ኣሜሪካ ካምፓኒ ኣብ ጀርመን ዝሰርሕ ዝነበረ እዩ ስለዚ ሞር ንጀርመን ምስ ኣሜሪካ ከቀራርባ ከም ዝኽእል እዩ ዝእመነሉ ነይሩ ብኸምኡ እዮም ዝኸስዎ ነይሮም እንገስወት ዶናልድ ትራምፕ ፈተውቱ ስለ ዘርሕቕ ከምዚኣ ገይሮም ኣብ መንጎ ክልቲኦም ዝግበር ዘሎ እዚ ዋላ ሓንቲ ኣይፈልጥን እዩ ብምባል ኣሽከዓላል ተፃዊቱሉ ነይሩ እሱ ጥራይ ግን ኣይኮነን ቀፂሉ ሕጂ ድማ እንታይ ይብላ ኣሎ ኢለኩም ሰራዊት ናትና ልዕሊ 30,000 ድዮም 40,000 ዝኾኑ ዘለው ከውፅኦም እየ ይብላ ኣሎ ኢሎሞ ኣነ እኳ ኣብ ጀርመን ዘለው ህዝቢሲ ሰራዊት ናይ ኣሜሪካ ወፂኦሞም ተካለይቲ ዝሓድሩ ይመስለንን ምክንያቱ ኣቲንክ እቲ ሰራዊት ናይ ኣሜሪካ ኣብ ዓድኻ እንተሎ ይስግኣት እምበር ሰራዊት ናይ ኣሜሪካ ኣብ ዓድኻ ኮይኑ ካብ ካልእ ካጥናካ ይክእልኒ ኣሚን ምናልባት እቲ ቀደም ከምኡ ኢልካ ዝእመን ነይሩ ክኸውን ይኽእል እዩ ግን ብሓፈሻ ኣሜሪካ ሰራዊታ እንተወሲዳትልካ ሓደ ዓብ ዓወት እዩ ክቁፀር ዝኽእል Excellent. They are part of the larger NATO alliance, a military partnership designed to protect Europe and deter threats. The development comes just days after German Chancellor Friedrich Merz publicly criticized the እዚ ንሪኦ ዘለና ኣብ መንጎ ፍሬደሪክ ሜርስ ዝቕፅል ዘሎ ምስቲ ስፔን ከምኡ ካብ ስፔን ካብ ኔቶ ከውፃ ይደሊ ኣሎ ምስ ዓዲ እንግሊዝ ይበኣስ ኣሎ ምስ ጥልያን በኣሲ ጀሚሩ ኣሎ ቃል ብቃሉ ዳርጋ ምስ ኩሎም እዩ ዝበኣስ ኣሎ ምስ ኩሉ ኤውሮጳ በዚ መልክዕ ድማ ሕጂ ከማን ኣብ ትዊተር ዝሪኦ ዘለኹ ዩኤኢ ካብ መን ኢኻ ትብሎ ካብዚ ኦፔክ ወፅያ ሕጂ ድማ ምናልባት ዶናልድ ትራምፕ ድማ ካብ ኔቶ ክወፅእ ይኽእል ይኸውን እዩ ዝብል ገምጋምን ዘረባን ድማ ክዘውር ንሰማዕ ኣለና ስለዚ መርኣያ ናይቲ ንሪኦ ዘለና ኣዝዩ ቅልጡፍ ዝኾነ ለውጢ ኢና ንርኢ ዘለና እዚ ድማ እንታይ ከም ዝኸውን ንግዜኡ ክንገድፈይና but this is going to be very very crucial ኣብቲ ፖለቲካ ድማ ዓብ ተራ ክህልዎ እዩ ቀፂልና እቲ ናይ ኦፔክ ድማ ክንሰምዕ ንዑ ኢና ክንሓልፍ Emirates has just quit OPEC and OPEC Plus. After 58 years inside the cartel, Abu Dhabi has decided to walk out, and it has done so at the worst possible moment for the group. OPEC is already reeling from the Iran war, which has disrupted supply routes, rattled energy markets, and exposed deep fault lines between its own members. The UAE is no small player. It is OPEC's third largest producer, pumping nearly 5 million barrels a day. There is a lot at stake here, but here are the fundamental questions. What made the UAE leave? Why now? What does a weakened OPEC mean for the world's energy supply, for the US, for Asia, and particularly for India? And is this the beginning of the end for the cartel that shaped the modern global economy? I am Shubhangi Sharma, and you're watching POV. Joining me now ሓደ ካብቲ ብብዝሒ ዝዝረብ ዘሎ ንሚድያታት ናይ ዓለምና ድማ ዶሚኔት ገይሩ ዘሎ እንተሪኢኹሞ እዚ ናይ ኢማራት ካብዚ ኦፔክ ዝበሃል ክትወፅእ ምውሳና እዩ this is a impactful event እዮም ዝብልዎ ወይ እውን ኣጋጣሚ እዚ ብዙሕ ፅልዋ ክህልዎ ዝኽእል እዮም ዝብልዎ ዘሎ ግን በቲ ካልእ መንገዲ ክትሪኦ ከለኻ ንኢማራት ንምግናን ዝግበር ዘሎ እዩ ጀስታ ኢማራት ምስቲ ናብ ሚድያ ዘለዎም ቁፅፅር ብዛዕባኡ ሓሸውየ ንምባል እምበር ኢማራት ስለ ዝወፀት ፍሉይ ነገር ዘጋጥም ነገር ክህሉ ይክእልኒ ዝብሉ ሰባት ኣለዉ እዚ ማለት ድማ ድራማ ንምፍጣር
تي إمارات زبحال نعلم ملو كنقطقط زخل عينت حيل كم زلو غيركا نمغرابو زغبر زلو ويون كسع كندي عقم خم زلو ان بوليتيكا ناي عالم كسع كندي يزاربلو نمبال زتقملو زلو يمبر إمارات ስለዝወፀ ካብ ኦፔክ فلوي ነገር ከጋጥም ዝኽእል ፅልዋ ከለዎ እዩ ግን ክሳዕ ክንዱ ዘሻቕል ክኸውን የብሉን እዮም ዝብሉ ዘለዉ ተቐንዲ ዘዛርብ ዘሎ ግን ኢማራት ምስ ስዑድያ ዘለዋ ዝምድና ናብ ዝገደደ ይኸይድ ከም ዘሎ እዩ ዝንገር ዘሎ እዚ ሕጂ ኣጋጢሙ ዘሎ ድማ ካልኩሌት ዝኾነ ሙቭ እዩ ንምንታይ ተገይሩሎ ሕጂ ኣብ ትሕቲ ስዑድያ ክትከውን ከም ዘይትደልን እቶም ኢማራት ዝበሃል ጠቕላላ ነብሱ ክኽእል ይደሊ ከም ዘሎን ንስዑድያ ክሰምዕ ከም ዘይደልን ሪጅናል ፓወር ክኸውን ይደሊ ከም ዘሎን መርኣያ ናቱ ድማ ካብዚ ቦታ እዚ ካብ ስዑድ ዓረብ እቲ ስዑድ ዓረብ ዝያዳ ፅልዋ ደይርዋ እዚ ኦፔክ ካብኡ ጠቕሊሉ እቲ ኢማራት ምውፁ ሓደ ነቲ ዕዳጋታት ንምብልሻው ክሰርሕ ይኽእል ኸውን እዩ ግን ዝያዳ ብኣራሻውን ስለ ዘለዎ ኣብቲ ኦፔክ ፕላስ ዝበሃል ጥንቃቐ ንክገብር ድሮ ምሕፅንታታት ክገብሩ ጀሚሮም ኣሎ ምክንያቱ በይኑ ብዝገብሮ መንገዲ ጥራይ ፈንጠዝያ ክገብር ኣይክእልን ምክንያቱ ዕዳጋታት ናይ ብዙሓት ሃገራት ክፀሉ ስለ ዝኽእል ባይ ዘ ወይ ኣብቲ ኦርጋናይዜሽን እቲ ኢራን እውን ኣለያ ዋላ እኳ ኢማራት መበል ሳልሳይ ዝዓበየ እንተነበረ ኢራን እውን ኣብኡ ኣለያ ኩዌት ኣላ ኣቡ ካልኦት በዓል ኮንጎ ኣለው ጋቦን አንጎላ እውን ነይሩ ኢኳቶሪያል ጊኒ ናይጀሪያ ቬኔዙዌላ ነይሩ ኣልጀሪያ ከምኡውን ሊብያ ኢራቅ ኣለው እዚኦም ማለት እዩ ኩላቶም እዚኦም ኣብቲ ኣባላት ናይቲ ማሕበር እዮም ዝኾነ ኢማራት ካብዚ ወፂኡ ነቲ ውግእ ጠጠው እንድሕሪ ኢሉ ብብዝሒ ሸይጡ ነቲ ክሳራታቱ ክሽፍን ካብኣቶም ድማ ፍልይ ዝበለ ፖሊሲ ይኽተል ምዃኑ ክፍለጥ እዩ ዝደሊ ዘሎ እቲ ጉዳይ ንግዜ ክንገድፈ ኢና ኣብ መንጎ ስዑድያን ኢማራትን ዘሎ ባእሲ ግን ልክዕ ከምዚያ ንግዚኡ ክልተ ሓደ ቤተሰብ ወይ እውን ጎረባብቲ ባእሱ ዝነበሮም ካልእ ነገር ኣጋጣሚ ምንቅጥቃጥ ምድሪ ስለ ዘጋጠመ ወይ እውን ባርዕ ኣብቲ ከባቢ ስለ ዘጋጠመ ነቲ ባእሶም ረሲዖም ኣብቲ ካልእ ጉዳዮም ዝገብሩ ዝነበሩ እቲ ምንቅጥቃጥ ምድሪ ወይ ባርዕ ጠጠው ምስ በለ ግን ኣብቲ ናይ ቀደም ባእሱ ዝምለሱ ልክዕ ከምኡ ኢና ንርኢ ዘለና እቲ ባእሲ ናቶም ድማ ኪኖዚ ናይ ነዳዲ ንሪኦ ዘለና ካልእ ትርጉም ዘለዎ እዩ ኣብ ቀርኒ ኣፍሪካ ድማ ብዓቢ ክፋል ፅልዋ ክፈጥር ዝኽእል ከም ዝኾነ እዩ ዝንገር ዘሎ ስለዚ ዳርጋ ዓለም ምልእቲ እዚ ጉዳይ እዚ ብብዙሕ መንገዲ ፅልዋ ክፈጥር እዩ ዝብል ገምጋም ኣሎ ኣሜሪካ ዶናልድ ትራምፕ ሕጉስ ከም ዝኾነ ገሊፁ ኣሎ በዚ ናይ ኢማራት ዝገበረቶ ውሳነ ንፉዕ ዝኾነ መራሒ ስለ ዝኾነ ዘዋፅኦ ገይሩሎ ይብሉ ኣለዉ ብሓፈሻ ግን እቶም ነዳዲ ዘይነፍሪ ሃገራት ፅቡቅ ክስጉምቲ እዩ ንሳቶም ንሓትሕዶም ክወዳደሩ ክብሉ ብዙሕ ነዳዲ ኣብ ዕዳጋ ከምፁ እዮም ዋጋ ናይ ነዳዲ ክሓስር ይኽእል ብኡ ጌርካ ድማ እቲ ኩነተ ቁጠባ ክመሓየሽ ይኽእል እዚ ግን ኩነታት እንተተቐይሩ ጥራይና ንዛረብ ዘለና ንሕጂ ኣብ መንጎ ክልቲኦም ከቢድ ዝኾነ ውድድር ይካየድ ኣሎ መፃዩ እንታይ ክኸውን እዩ ንግዜ ክንገድፈ ኢና ሕጂ ናብ ቀርኒ አፍሪካ እንታይ ፅልዋ ክህልወና እዩ እስከ ንኸይድ ወገኖቼ ልነግራችሁ የምፈልገው ነገር ኢትዮጵያ ከምታስቡትና ከማስበው በላይ እየተገነባች ነው። ከምታስቡትና ከማስበው በላይ ተስፈኞች ስንሆን መልካም ነገር ማየት ስንጀምር የተነሱ ጥያቄዎች እዛ ውስጥ ምላሽ ያገኙ። ለምሳሌ ዓለም ላይ ነዳጅ ችግር አጋጥሟል። ሉፍታንዛ በረራ ቀንሷል። አንዳንድ አውሮፓ ሀገራት 15 ቀን 20 ቀን ከቀጠለ ሙሉ በሙሉ ፍላይት እናቆማለን ብለዋል። የእናንተ አየር መንገድ እንዴት ነው መብረር የቻለው? ይሄ ኢትዮጵያ አልሰማም። እኔ እንቅልፍ የለኝም፣ እናንተ ግን ስትጠይቁ አልሰማም። ተሰለፍን ብቻ ነው የምትሉት። ተሰለፋችሁ እንጂ መኪና ኢትዮጵያ ውስጥ አልቆመም። ዛሬ እንቅስቃሴ አለ። እንዴት ሆነ ይሄ ነገር? ከም ትሪእዎ ዘለኹም ዓለምና ኣብ ከቢድ ወጥሪ ብዘላታ ኣብ ዘላትሉ ግዜ ስምዑንን ኣይእመኑን ይብሎም ኣሎ። ኢትዮጵያ ካብ ኣነ ዝፈልጦን ዝርእዮ ዘለኹን ካብ ክኣምኖ ዝኽእል ንላዕሊ ንስኻትኩም እውን ካብ ክትኣምንዎ ትኽእሉ ንላዕሊ ናብ ብልፅግና እያ ትዘልል ዘላ። ስለዚ ካብ ሕጂ ዘሎ ኩነታት እቲ ኣብ ቅድሚኹም ትርእይዎ ዘለኹም ዘይኮነ እቲ ኣነ ዝብለኩም ጥራይ ስምዑን እዩ ዝብሎም ዘሎ። ቀፂሉ ድማ ብዙሓት ሃገራት ከም በዓል ሉፍታንዛ ዝኣመሰለ ኤርላይንስ እውን ክሳብ 20,000 ብዙሕ ፍላይትስ ናተን ካንስል ገይረን ኣለዋ። ኢትዮጵያ ስለምንታይ ካንስል ክትገብር ኣይከኣለትን ኢልኩም ትሓስቡ ዶ? ናይ መኻይን ፀገም ከም ዘለኩም ንስፈምዕ ኣለና። ናይ ነዳዲ ሪጋ ከም ዘሎ እምበር መኻይን ጠጠው ኣይበላን ይብሎ ኣሎ። እንታይ ማለት እዩ? ብክልተ መንገዲ ከስማዓኩም እየ እዚ
ዋጋ ጭማሪ መታየቱንና በተለይ የነዳጅ ሰልፍ በእያንዳንዱ የማደያ ጣቢያ ላይ እስከ 5 ቀናት መኪኖች በማደያ ጣቢያ ላይ ቆመው እንደሚታዩና ከዛ በኋላ 5 ቀን ከቆዩ በኋላ ደግሞ ነዳጅ ሳያገኙ የሚመለሱ መኪኖች በጣም በርካታ እንደሆኑ ነው የጠቀሰው። በነዳጅ መጥፋት ምክንያት የከተማዋ ሕዝብ ለአስከፊ የኑሮ ጫና መጋለጡን ጠቅሷል። በተለይ ሸማቹ ማህበረሰብ የምግብ ሸቀጦችን እስከ 40% ድረስ ነዳጅ በተለይ ሕጅንታይ ዝብሎም ዘሎ አቢ ሪጋ ዳአሉ ዘሎ እምበረይ ነዳዲ እኮ ሲኢነን ጠጠው ዝበላ መካይን የለዋን ይብሎም ኣሎ። ስለዚ ዋላ ወርሒ ተሰሪዕኩም ድሕር ወርሒ እንተበፂሕኩም ነዳዲ ኣሎ እዩ ሪጋ ጥራይ ነዊሑ ዘሎ እዩ ዝብሎም ዘሎ። በቲ ካልእ ድማ ናይ ነዳዲ ናይ ጀት ፊል ኣይሰኣናን ንሕና ነፈርትና ይንቀሳቀስ ኣለዋ እዩ ዝብል ዘሎ። ኣምና ሹር እቲ ዝብሎ ዘሎ ኣብ ኩንነት ከምኡ ድዩ ዘሎ ከምኡ ድማ ከመይ ይኮይኑ እቲ ጉዳይ ናይቲ ኢትዮጵያን ኤርላይንስ ዝፈልጦ የብለይን ሕጂ ኣቡ ዘይገበርኮ መፅናዕቲ ክዛረብ ኣይክእልን እየ። ግን ብሓፈሻ ኣብይ ኣሕመድ ኣብ ክብድ ዝበለ መድረኻት እዩ ከም ዘሎን ነገራት ኣብ ኢትዮጵያ እውን ከቢድ ከም ዘሎን ነቲ ሰብ ዝነብሮ ዘሎ ነቲ ንኩንነት ክቅይር እዩ ዝፍትን ዘሎ ኣብይ ኣሕመድ በዚ ከምዚ ዓይነት ኣሽካዕላል ኣካይዳ ንክንደይ ግዜ ክኸይድ እዩ ከዋፅኦ ድያ ይዋፅኦን ንግዜ ንገድፎ። ኣብዚ ግን ሓንቲ ከርእየኩም No, this is not it. Let me give you ሓንቲ ከርእየኩም እንታይ እዮም ዝብሉ ዘሎ መሲልኩም እቲ መረረ ክሳዕ ክንደይ ከይዱ ከም ዘሎ ንክትፈልጥዎ። ሓንቲ ፅሕፍቲ ሓደ ሰብ ሓደ ኢትዮጵያዊ ከምዚ ዓይነት ኢትዮጵያ ርየ ይፈልጥን ኣብ ሂወተይ ብምባል ነዊሕ ፅሑፍ ፅሒፍ ነይሩ ዋጋታት ዘርዚሩ ማለት እዩ። እቲ ኢትዮጵያ ሲ ብዙሕ ሽግር ርኢና እንዲና ኣብ ሂወትና ከምዚ ናይ ሎሚ ዓይነት ሽግር ግን ገጢምና ይፈልጥን እዩ ብምባል ሓደ ንዊሕ ዝበለ ሊስታ ዝነበሮ ፅሑፍ ነይሩ ተረኺበዮ ናባኻትኩም ከብለያ ጊቭ ሚ ሰከንድ ምናልባት ተሐዋዊሳት እንላ ወደ ውጭ ሀገር መላክ አለመቻላቸውን በተለይ ወደ ጅቡቲ ለማጓጓዝ የትራንስፖርት ወጪው በ3 እጥፍ መጨመሩን ተከትሎ ነጋዴዎች ወደ ውጭ ሀገር ለመላክ ያዘጋጁት ምርት እንዲሁ ሀገር ውስጥ እየተበላሸ እንደሚገኝ ነው የጠቀሱት። ሕጂ እንታይ እዮም ዝብሉ ዘለው ኣብዚ ሓደ ፅሑፍ እንታይ ኢሉ ፅሒፉ ነይሩ ነቶም ነቲ ኩነታት ብቀረባ ዘይተከታተልዎ ዘለዎም ኣገዳሲ ክኸውን ዝኽእል እዩ። ኣየ ኢትዮጵያ ከምዚ ናይ ሎሚ ዓይነት መናብሮ ርኢና ይንፈልጥን ኢና ብምባል እዩ ገሊፅዎ ነይሩ። 2 ሊትሮ ማይ ናብ 60 ብር ዝሽየጠላ ሃገር ኮይና ኣላ። 4 ኪሎ ጥብሲ 500 ብር ዝሽየጠላ ሃገር፣ 1 ሊትሮ ናፍጣ 1000 ብር ዝሽየጠላ፣ ከምኡውን ሓደ ፍንጃል ቡና 4 ብር በፂሑ ከም ዘሎ እዩ ዝነግር ዘሎ። ባጃጅ መኪና እቲ መነባብሮ ክሳዕ ክንደይ ከቢሩ ከም ዘሎ ንኸማርር ኢሉ እዩ። እዚ እንታይ ዘርእየካ እቲ ኩንነት ከምቲ ብልፅግናን ኣብይ ኣሕመድን ማኒፕሌት ክገብርዎ ዝፍትኑ ዘለዎ ዘይኮነ እቲ ኩንነት ካብኡ ፍልይ ዝበለን ክብድ ዝበለ ኩነታት ኣጋጢሞም ከም ዘሎ እዩ ዝንገር ዘሎ። እንተ ሲቹዌሽን ኢዝ ዳየር ይብልዎ ክብድ ዝበለ ኩነታት ምዃኑን ዳርጋ ብዙሕ ሰብ ክፃወሩ ኣብ ዘይክእል ደረጃ ወሪዱ ከም ዘሎን ብዙሕ ሰብ ሰሪሑ ዝነብር ንምስቲ ምንሃር ናይ ዋጋታት ንኽጓየ ይከብዶ ከም ዘሎ እዩ ዝንገር ዘሎ። ሶ at the end of the day እዚ ጉዳይ እዚ ንኢትዮጵያ ጥራይ ዘጥቅዕ እውን ኣይኮነን። ሃገራት ነዚ ኩነታት እዚ ክሰግሮ ይኽእላደን ኣይክእላን ዝብል ዓብ ዲቤት ብኣፍሪካ ደረጃ እውን ክለዓል ጀሚሩ ኣሎ። Country essentially go broke because of the Iran war. That's a distinct possibility the longer the conflict continues. And defaults come with painful consequences, from cuts to social services like health, education, or public sector wages. But how do they even happen? Which countries are in the most danger? And what can they or other countries do to prevent them? Well, let's take a look. First of all, how does a country even go broke? Well, just like a business, it owes more to its creditors than it can manage to pay. It defaults on one or multiple loans. Ask Zambia, or Ghana, or Ethiopia, or Chad. All have defaulted in recent years on sovereign loans. That's ብሰንኪ እዚ ተፈጢሩ ዘሎ ኩነታት ገለገለ ሃገራት ኣፍሪካ ሪሊ ባስትድ ክኾነ ከም ዝኽእላ ኢደን ክባ ከም ዝኽእላ እዩ ዝነግር ዘሎ። ብኸመይ ሃገራት ከምኡ ክኾና ይኽእላ ወይ እውን ኣብ ቀረባ ታሪክ ዝረኣናዮ ሃገራት ኣለዋ ዶ ብሰንኪ እቲ ኩነታት ከምዚ ኢደን ዘርጊሐን ኢደን ዝሃባ ሃገራት ንድሕሪ ኢልካ ብርግፅ ዛምቢያ፣ ጋና ከምኡውን ኢትዮጵያ ኣብ ዝሓለፈ እዋን ዕድአን ወለድ ናይ ዕድአን ክኸፍላ ስለዘይከኣላ ናብ ዲፎልት ስቴት ዝኣተዋ እየን። ዕድአን ክኸፍላ ዘይክእል ሃገራት ተባሂለን ብድጎማ ናይ ኣይኤምኤፍን ወርልድ ባንክን ከምኡውን ናይተን G20 ዝበሃል ሃገራት ደገፍ ክግበረለን ከም ዘለዎን መተንፈሲ ኦክሲጅን ክወሃበን ከም ዘለዎ ተነጊሩ ሰለይ ዝብላ ዝነበራ ሃገራት እየን። ሕጂ ድማ እዚ ኣጋጢሙ ዘሎ ኩነታት ነቲ ኩነተ ቁጠባ
ببزح من قد كتصفع سلزخل اتقطبا مليسو ناترمس خيد خل يوم زبل زلو مرأيانا تدما أبزح سكترس شجر كقاتم كم زغلا بتن هجرات مالتهم taking away very important tourism dollars and removing capital as investors fled for safety. The country defaulted in 2022. The restructuring that followed in Ghana has been costly, as it has levels, and that means deficit spending is rising, a familiar cycle. Savings. Well, today we أبزيا حنتي كشارت نيرنا آخر يكون there was this times بلزلو African countries at or below 2019 growth rate نابلو يقبرون الله زينا قراتياتن target كوينا الله بحفشة كم دري زلنا بزحات هجرات أبزحجي. That's Waris Atiya, a lawyer in Kenya and ex-Africa. Suddenly, again, your economic indicators are now not playing through. So what you have is a scenario of you've taken on a debt and committed to an interest rate, but your economy, even if there is perfect use of the money, that economic growth is not taking place because of factors outside your control. And the war that we're dealing with right now is another trigger mechanism. There are other structural issues at play. Let's have a listen to what the World Bank's managing director told our podcast, The Dip, about vulnerability into their economy. They tend to have particularly high employment needs and challenges. And we're very focused on what those issues will be. Again, those structural problems are now انتايم زبل بحفشة هجرات أفريقيا زي حجي أقط يموزلو شجر بخبيدو كاسين كم زغلن واجنا ندادي موسخو بتحدى بتخالد ما تقلال كم تزدلي أو ندادي كمون دقي أبجز يكره باب زي مخالن نتسون كف زلو كطباناتن كمون فابريكاتات نداد تدرقيبو برودكشن كاباسيتي ناتو كفري كلنيو أفريدو ما ندادين لوجستيكس انت دي سرعون بعلاقات سدداي كلنيو قبل دما دقي تحرستاي حريصو نخنبر دقي ركبنيو ويبن تراكتور زخنا داد انت تساينو اتسقم افريقاويان زلوتي 5% عبيت كرياندو 8% كرياندو زبحال زنبره بقليلو كدمساس زغل مخانون بقليلو دما نفسهم كف كمصا زخلا حجرات مخانن حجرات افريقيا يوم زنغرو زلو حتى دما بلصقنا كابتن احنا نامنون لعليات هاجرنا تعبز الله يبلالو بخمدي كون اي كونن نزغير نغطفو باي ذا واي اتنا يقطبات صقم نبين تراي كمان كت كما كاز غلا يكونن مالت قطباو شجر بهاجرات كاب غزينا بغزي يمصي صقم سي ناي ኢትዮጵያ تراي يكونن ناي نداد صقم ات صقم ابل عليو ناي صتا صقم مسو سخويوتي زغدد ዝبحال በአማራ ክልል በፋኖ ኃይሎችና በመከላከያ ሰራዊት መካከል የሚደረጉ ውጊያዎች ቀጥለዋል። በሰሜን ወሎ በራያ ቆቦ ወረዳ በጮቢና ኢዮብ በተለምዶ አዲስ ዓለም በር አካባቢ ዛሬ ከጠዋቱ 12 ሰዓት ጀምሮ ውጊያ መካሄዱን የፋኖ ቃል አቀባዮች ለኢኤምኤስ በላኩት መግለጫ አስታውቀዋል። በውጊያውም የመንግስት ታጣቂዎች ዲሽቃ ጭምር በማውደም በአገዛዙ ላይ ድል ማግኘታቸውንም አክለዋል። የመንግስት ታጣቂዎች እስትሪዎ ዘለኹም ድማ ከም ተደጋጋሚ ጅውን ኣብ ክልል ኣምሓራ ብፍላይ ኣብቲ መኒኻ ትብሎ ቦታ ዝነግሮ እዚ ወሎ ኣብ ወሎ ብተደጋጋሚ ብዙሕ ኩናት ይካየድ ከም ዘለዎን ኣብ መንጎ ብልፅግና ሰራዊት ናይ ብልፅግናን ፋኖን ብተደጋጋሚ ኣብ ምትህልላኽ ከም ዘለዎን እቲ ኩናት ድማ እናተደጋገመ የጋጥም ከም ዘሎ እዮም ዝነግሩ ዘለዉ ብመንፅር ድማ እቲ ሰራዊት ናይ ፋኖ ብብዙሕ ግዜ ኣምቡሽ ከም ተሓቢዩ ፀኒሑ መጥቃዕቲ ብምግባር ሰራዊት ናይ ብልፅግና ከቢድ ሽግር ፈጢሩሉ ከም ዘሎ እዮም ዝነግሩ ዘለዉ እንታይ ዝብል ዘረባ ወፂኡ ነይሩ ሓደ ካብቶም ፀዋዕቲ ኩናት ዝኾኑ ገናዞ እንታይ ኢሉ ፅሑፍ ኣውፂኡ ነይሩ ፋኖ ኣብዚ እዋን እዚ ተፈጢሩ ዘሎ ናይ ብልፅግና ድስቁልቁል ኢልዎ ዘሎ ኩነታት ተጠቂሙ ኣገዳሲ ዓወት ክጎናፀፍ ተዘይክኢሉ ምናልባት እዚ ሽግር ተኣትዩ እንተሓሊፉ ንብልፅግና ንፋኖ ንባዕሉ ሓደጋ ክመፅኦ ይኽእል እዩ ዝብል ፅሑፍ ርየ ነይረ ስለዚ ፋኖ ነዚ ሕጂ ተፈጢሩ ዘሎ ኩነታት ክጥቀመሉ ከም ዘለዎን ንዑ ተጠቂሙ ድማ ቀልጢፉ ነዚ ዘለዎ ፀብለልትነትን ብግምጣሉ ድማ ናይቲ ፀላእዩ ዘሎ ድኽመትን ተጠቂሙ ናብ ዓወት ክበፅሕ ኣለዎ ዝብል ገምጋም ከም ዘሎ እዩ ዝነግር ዘሎ ኣብዚ ኣብዪ ኣሕመድ ግን ፀገሙ ቀንዲ ኣብ ትጥቁ ዘሎ ሸነ እውን ዝገብሮ ዘሎ እንተሪኢኻ ዘሰንብድ እዩ እዚ ኸ ከም ትሪእዎ ዘለኹም 100 ኪሎ ሜትር ካብ ኣዲስ ኣበባ ርሒቆም እዮም ነዚአን መኻይን ወታደራት ናይ ኦላ ወይ እውን ናይ ተሸነ ዝበሃል ከም ዝሓዝወን ኢና ንርኢ ዘለና ሕጊ ኣልቦነት ኣብቲ ሃገር ሲ ኢትስ ጀስት አንቢሊቨብል ስለዚ እቲ ሃገር ሲ በቃ ክትህሉ ስለ ዝደልይዋ ዘለዉ ክትፈርስ ስለ ዘይደልይዋ ዘለዉ እምበር ዝተረፈ የብላ እንቲ ሃገር ኮራርምታ ረጊፋ እያ ክትብል ትኽእል ኢኻ ብኩሉ እዮም ዘርግፍዋ ዘለዉ and lawlessness ሕጊ ኣልቦነት ድማ ኣብቲ ዓዲ
اتخالي دايمنشن نايت زلو صقم زبحال زلو ناو እዚ ኩሉ እናሃለዎ ከሎ እቲ ኩናት ናብ መንገጾም እዮም ከጸግዕዎ ዝፍትኑ ዘሎ ናብ ኤርትራ መብዛሕትኡ ግዜ በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች የእንግሊዝ መንግስት በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች እንዲርቁ አሳሰበ። በብልጽግናና በኤርትራ መካከል የተጋረጠው የጦርነት ደመና ከቀጠናዊ ስጋትነት አልፎ ታላላቅ የዓለም መንግስታትን እያሳሰበ መጥቷል። የእንግሊዝ መንግስት የውጭ ጉዳይ መስሪያ ቤት ባወጣው መግለጫ በሁለቱ ሀገራት መካከል ያለው ወታደራዊና ዲፕሎማሲያዊ ውጥረት ከፍተኛ ደረጃ ላይ መድረሱን ይፋ አድርጓል። በመሆኑም ዜጎቹ ወደ ኤርትራ ከማቅናት እንዲቆጠቡና በሀገሪቱ የሚገኙ እንግሊዛውያን የከፋ ችግር ሳይፈጠር አስቀድመው እንዲወጡ አሳስበዋል። የእንግሊዝ ውጭ ጉዳይ ሚኒስትር ባወጣው በዚህ መመሪያ ዜጎቹ በሁሉም ኤርትራ የየብስ ድንበሮች በ25 ኪሎ ሜትር ርቀት ውስጥ ፈጽሞ እንዳይገኙ ጥብቅና የመጨረሻ ከም ትሪእዎ ዘለኹም ሕጂ ድማ ኣብ እንግሊዝ ዜጋታቱ ናብ ካብ ኤርትራ ኣብ ኤርትራ ዘሎ ምንቅስቃሳት ናቶም ክዕርዩ ከም ዘለዎን ምክንያቱ ኣብ ደቡብ ናይ ኤርትራን ኢትዮጵያን ውግእ ክለዓል ከም ዝኽእል እዮም ዝብሉ ዘሎ ሲሪየስሊ ኤኒዌይ ኣይኖ እቲ ኣጀንዳ ንምንታይ ምዃኑ ኤርትራ ናብ ሰላም ገፃ ትኸይድ ምስ ኣሜሪካ ክሰርሕ ትኽእል እያ ዝብል ዘረባታት ስለ ዝመፅእ ዘሎ ንፅይቆ ዝዓይነቱ ክኸውን ዝኽእል ዩኤስ advisor Mossad Pelosi is proposing to anyway እቲ ዝገብርዎ ዘለዉ ኩነታት ጌጋ ሳመሪ ትላ ደለ መስለኒ no sorry British citizens are strictly the warning cites a high probability of open war between ዝለዓለ ተኽእሎ ኣብ መንጎ ኤርትራን ኢትዮጵያን ክፉት ቅልዑ ዝኾነ ኩናት ንክካየድ እዮም ዝብሉ ዘለዉ እቲ ኣብ ትግራይ ዝካየድ ዘሎ ኩነታት እቲ ኩነታት ቀሊል እዩ ዘሎ ክትብል ኣይትኽእልኒ ኢኻ ግን ኣብ መንጎ ኤርትራን ኢትዮጵያን I don't see this right now እዚ ግዜ ኣይክሉን ወይ እውን ከምኡ ገምጋማት ክህሉ ኣይክእልኒ ክትብል ኣይትኽእልኒ ኢኻ right now ብልፅግና ካብ ኣዲስ ኣበባ ንክንቀሳቐስ ከመን ተሸጊሩ ዘሎ ናብ ኤርትራ ኩናት ክገብር ኢልና ክንግምት ኣይንኽእል ኢና ስለዚ ዜጋታት ናይ ብሪቲሽ strictly told to stay at least 25 kilometers away from all land borders 25 ኪሎሜትር ካብ ክልቲኡ ዶባት ወገን ኢትዮጵያ ይኹን ወገን ኤርትራ ክርሕቁ ከም ዘለዎም ከም ድማ the UK government warned it will have limited capacity to evacuate citizens if conflict starts ከም ድማ ዝኾነ ፀገም ተጋጢሙ ንዜጋታቱ ከውፅእ ብዙሕ ዓቕሚ ክህልዎ ከም ዘይክእል travel experts note that such a warning from major powers usually indicate war is imminent ቦግ ኣቢልኩም እዚ ዓይነት መጠንቀቕታ ካብ ክወሃብ ከሎ መብዛሕትኡ ግዜ ኩናት ዘይተርፍ ክኸውን ከሎ እዮም ዝብሉ ዘሕዝን እዩ ከመይ ጌርካ ንኤርትራ ኣባሉታዊ ዜናት እትዋይልካ ለይትን መዓልትን ክፀዓር ከሎ ንሪኦ ዘለና ኢና ምናልባት ምስ ምንታይ ከንተሓሕዞ ንኽእል ኣብዚ ናይ ሕጂ ኩነታት እንድሕር ኢልኩምኒ ምስቲ ኤርትራ ምስ ኣሜሪካ ትገብሮ ዘላ ዝብልዎ ዘለዉ ብዝሰፍሐ መልክዕ ድማ ከውርድዎን ከደይብዎን ዝውዕሉ ዘለዉ ነዚ ጉዳይናትና መረጃ በግብፅ ሽምግልና የኢሳያስና ትራምፕ ሚስጥራዊ ምክር በአሜሪካና ኤርትራ መካከል ለበርካታ አስርት ዓመታት የዘለቀውን ዲፕሎማሲያዊ ቅዝቃዜ ለመስበር አዲስና ሚስጥራዊ ንግግር መጀመሩን የሚጠቁሙ መረጃዎች እየወጡ ሲሆን ከዚህ ያልተጠበቀ እርቅ ጀርባ ግብፅ እንደ ዋና አሸማጋይ መቆሟ ተሰምቷል። የኤርትራው ፕሬዝዳንት ኢሳያስ አፈወርቂ ከትራምፕ የቅርብ ሰው ጋር መገናኘታቸውን ያመለከተ አዲስ መረጃ ይፋ ሆኗል። እንደ አፍሪካ ኮንፊደንሻል ዘገባ የአሜሪካው ፕሬዝዳንት ዶናልድ ትራምፕ የአፍሪካ ጉዳዮች ከፍተኛ አማካሪ ማሳድ ብሎስና የኤርትራው ፕሬዝዳንት ኢሳያስ አፈወርቂ በተገኙበት የተካሄደው ይህ ከፍተኛ ዘመቻ ተከፍቶብናል ሲል አስታውቋል። አሜሪካ ከሰሞኑ ከኤርትራ ጋር ዲፕሎማሲያዊ ግንኙነቷን ለማደስና ወደ ቀይ ባህር ተጽዕኖ ለማስፋፋት እያቀደች እንደሆነ ሲነገር ሰንብቷል። ነገር ግን የአሜሪካ አንጋፋ ዲፕሎማቶች ከአስመራ አገዛዝ ጋር የዲፕሎማሲ ግንኙነት ማደስና ማዕቀቦችን ማንሳት ስትራቴጂክ ሽንፈት ነው ሲሉ ከም ትሪእዎ ዘለኹም ነዚ ኣብ መንጎ ኤርትራን ኣሜሪካን ክግበር ንዝኽእል ዝምድና ንዑ ንምዕንቃፍ ዝግበር ዘሎ ሓጎዝጎፅ መግለፂ እኳ እዩ ዘይርከቦ ገጅፍ ዝኾነ ሓፍከፍ እዮም ዝብሉ ዘለዉ ነቲ ነገር እቲ ንክዕንቅፉ ስለዚ ብርግፅ ኤርትራን ኣሜሪካን ነዚ ወሲዶሞ ዘለዎ ስጉምቲ ኣይሆብ ንኺሶም ይቕፅልዎ ኾኑ ምክንያቱ መንግስቲ ኤርትራ መልሲ ሂብሉ ነይሩ እዩ ነዚ ስቂሉ ክርኢ ከም ዘይኮነ ነቲ ዘጋጥም ዘሎ ኩነታት ነዚ ፀያቂቶ ዝገብርዎ ዘለዉ መንግስቲ ኤርትራ ስቂሉ ክሪኦ ከም ዘይክእል ገሊጹሉ ማለት እዩ ዋሽንግተን ነቲ ብመጽሔት ዎል ስትሪት ዝተዘርግሐ ሓበሬታን ዝሰዓበ ተቃውሞታትን ዘነፅግ ወግዓዊ መግለፂ ሂብሎ እዚ ሓድሽ ምዕባለ ኣብ መንጎ ክልቲአን ሃገራት ንዓሰርታት ዓመታት ዝፀንሐ ዲፕሎማስያዊ ምስሕሓብ ናብ ሓድሽ ምዕራፍ ንምስጋር ዝግበር ዘሎ ፃዕርታትን ዘጋጥሞ ዘሎ ብድሆታትን ዘጉልሕ እዩ። ኣዜብ ብርሃነ
أب مونغو إيرتران حبرات منغستات أمريكان زيت أنح مسحاب بخفيل نملعل إجدان زمدناتات ممحياشن زقبرو زلو تبكسوتات أبا زيك أربا قزيه زعبا كوينو كانيلو مزيهت وول ستريت جورنال كم زحبرته لعلوائلوخ أمريكا مسعد بلوس مس بريزيدنت إسياس أفوركي بأصالاتنت بريزيدنت قبطي ميستراو زرب بمكاد نتز أنح دبلوماسياو تنتلو نمسبار ينكساس كم زلو أكاليحوم انتخانة زتبكسوزي كابقل أمريكان بوليتيكينياتات حيال تقامو يقدمولو تم تقامتي أبي إيرترا تشبوت مواقراو لو تنسب أو مسلاتن أبزي ترألو إقدام العل نملكاو سرعات موغوس نأمريكا دماس استراتيجياوي فشلتي بمبالي نقفو إمباسي إيرترا بحبرات منكسات أمريكا نزو قدايزي عمل كتاب زهبو وقعو ملاش نتوم تقامو زسمعو زلو وقنات تخافلتي لوبيتات كبل فريد ومالو أتمقلتي إزو مولك أساباتو زيام نتتفتيرو زلو ناي سلامن متحققازن تسفاتات نمزراق نابتي زبالية الرخاتات تمليسوم ترت آرتات يزارو كم زلو وغيسو أزي تقامو لوبيتات بريزيدنت إسياسا بزحلفو بقدر حكيك تري خلقا I was if I can show you there was this زيا صحفتي حجي أب زغربا أب سوشيال ميديا كسورية يالله انتايتي سينيور بيرو official for African affairs نيك تشيكرز بحال دز حفيو تي سم زارب وزلو انت سميكمو Senate Foreign Relations Committee hearing دحري ناي Senate Foreign Relations Committee ناي وتعي policies زكاتل أكال أبو مستزاربو زجبرو مجلس انتاي بالنير مسلكم the U.S. approach to counter terrorism in Africa صار قبرش براي خون قالن لما كنت صار بأفريقيا إنه جبرو زلنا تبقى يلوم زوج ومالتي هذا our approach is grounded in respect for sovereignty and realism about political conditions on the ground نحنا نخطو لأب بمحضرنا دونالد ترامب زلنا نخطو لمن قدي مجمري انتاي بلو our approach is grounded in respect for sovereignty نلو لونا نهاجرا تخبيرنا كم ما realism about political conditions on the ground political كايدا أبايتا زلو نعو بكوننة عينينا نريه بلو we engage governments as they are not as we wish them to be أبزخوني يكون زلو منجستي كم زلو مستزلو منجستي كم تزلو ينا مسك نزرار من دلنبر كم تنحنا ندولي مسكونه يكوننا كنزرار من مر زلنا ناتنا كايدا يمزلو زلو This does not mean abandoning our values, but pursuing them through pragmatic diplomacy rather than public pressure that can undermine cooperation. ስለዚህ ንሕና ንዝኾነ መንግስቲ ከም ዘለዎ ኣብቲ ዘሎ ባይታ ከም ዘለዎ ኢና ምስኡ ክንዘራረብ ንኽእል እዚ ማለት ድማ ነቲ ናይ ቀደም ኣካይዳና ወይ እውን ነቶም ክብርታትና ንገድፎም ኣለና ማለት ኣይኮነን እንታይ ዳ ተግባራዊ ወይ ከዓ ኣብ ክውንነት ዝተመርኮሰ ኣካይዳ እንተኸተልና مساتهم كنسرح تجميرنا دما قسنا بلكا ما يبسرح كا تقبر تخل تدي الا كاب مجمريو زي غير زي قبر زي قداف زي العل زي تنكف زي ناب زكيت كنبل تجميرنا نتخن قبر نخل شركنات ون كسرح لنا يكل نيو زبل بوليسيو سلازي بزا زبل وازر لو نت فورين بوليسيناتهم بزي مسمر ذكري وانت خوينهم سير تراز قبر زمدنا تصقاد عنبر تصقام كفترو لو ما يكل نيو يقداس كم زاز بلوكم زلغو نتو قداي ناتنا نزي نقر زي كابانا نمتمزازو بزح نقر يزكبر زلو ناي بحق دما زحزنيو كن إريز وريز كم زلو أقرأ تلفزيون أبز قبرو كلمة يقول أقدمه زيت أغسويو بريزيدنت إيساس أما خرتينا زبلو لوبيتات نتتمدو عدل كوا عيدلين بمبال إذا أسرار حزي نما سيتأنن مودنن زعلمة بهلي بوليسي أمريكا مخانو قاليتون إيرو مداتات إمباسي زوت أو مقلتي إتي أبالعلي إرتران عسرت عمتات زيت سنحة سلطن إقلان نزبوه من رقاقا يخون نربحا أمريكا كام زي قلقل بمتكاس أتن قدمي زوسف من قدينة وتسيد زي بلون بوليسيتاتن بولك أسوازر الرخو شرحاوي ترخاتات موقات راي مخانو أسميرو اللو نعم زيت نريو زلنا أقداسي مجلسي أبوانون كون كله كنتات نايزوبانا أمنتاي سلوزلو أمريكا أب كله جزية كجبر وزي دليو مرجعاتن ويوكا سقوم تتعدو وسزلو انتهيلكمنا I will show you a few things because those are منقص أمريكا كم بحدش كابدك أسوس للتبرابرة قلي كونن أبكرنا أفريقيا بزوج أجمع يقات مال حدا بلو لي بزي جمرو Closure of the Strait of Hormuz, the shipping industry is now facing another threat in the Horn of Africa. On Monday, the cargo vessel Sword was hijacked near the Somali port of Galahad. 15 crew members were on board, including 2 Indian nationals and 13 Syrians. On Thursday, armed men reportedly attempted to board a cargo ship from a small boat south of Isle, Somalia. Warning shots were fired and all crew members were reported safe. In a separate incident, a Somali-flagged fishing vessel كم تري وزلهم أب جماعة بحرنا سوماليا 25 was taken near Somalia. أب جماعة بحرنا سوماليا أبلت أسران شو عتن ألت أسران سلستن كمان ألت أسران كلتن استفلا ليو سقوم تتات ناي مجويتي
ስጉምትታት ከም ዝተራእዩ እዮም ዝነግሩ ዘለው እዚ ድማ ሓደ ካብቲ ቅድሚ ሕጂ ኣብ ገማግም ናይ ሶማልያ ዝረአ ዝነበረ ባህሪ ከም ብሓድሽ ይምለስ ከም ዘለዎን እዚ ድማ ሴኪሪቲ ናይ ማሪታይም ናይ ባሕሪ ምንቅስቃሳት ምስ ሕጂ ዘለዎ ፀገም ከቢድ ክኸውን ከም ዝኽእል እዮም ዝነግሩ ዘለው ገማግም ናይ ቀይ ባሕሪ ድማ ውሑስ ናይ ንግዲ መስመር ክኸውን ስለዘይከኣለ እዩ ካልይቲ ምናልባት ንዓታቶም ዝያዳ ተሻቅሎም ዘላ ካብዚ ናይ ሶማልያ ንላዕሊ ጉዳይ ናይ ሑቲ ኣብቲ ኩናት ናይ ኢራን ክሕወስ ከም ዝኽእል መግለፂ ውፅኡ ለለንከነ ዝያስምዕዎ ዳን ሑቲ ነቲ ኣብ ልዕሊ ኢራን ዝግበር ዘሎ ኣካይዳ መንግስቲ ኣሜሪካ ኣብ ልዕሊ ኢራን ዝኸዶ ዘሎ መንገዲ ይከታተልዎ ስለ ዘለው ኣብ ዝኾነ ይኹን ግዜ ስጉምቲ ክወስዱ ከም ዝኽእሉ ይነግሩ ኣለዉ This is not an isolated statement. This is a wide front in an already explosive regional crisis. On April 29, 2026, Yemen's Houthi-controlled foreign ministry in Sana'a issued a strong political declaration, throwing its full support behind Iran's actions in the Strait of Hormuz and sending a direct warning to the United States. The statement backed Iran's restrictions in the strategic waterway, calling them legitimate. ከምዛ ትሪእዋ ዘለኹም ሑቲ ድማ ብግድዩ ኣብ ነፍሲ ወከፍ ኣብ ዝኾነ ይኹን መድረኽ ናብዚ ቦታ እዚ ክኣቱ ከም ዝኽእል እዩ ዝንገር ዘሎ ስለዚ ነቲ መስመር ናይ ንግዲ ኣብ ምዕፃው ዓብይ ተራ ክፃወት ከም ዝኽእል ምስ ኢራን ብቐረባ ኮሚኒኬት ይገብሩ ከም ዘለውን ኣሜሪካ እትገብሮ ዝኾነ ይኹን ስጉምቲ ንሳቶም ኣብ ቀይ ባሕሪ ስጉምቲ ክወስዱ ይኽእሉ እዮም ሕጂ መብዛሕትኡ እቲ ምስ ኤርትራ ዝግበር ዘሎ ዝምድና ንኢራንን ነዚ ሑትን ካውንተር ንምግባር እዮም ዝብልዎ ዘለዉ እቲ ምስ ኤርትራ ዝግበር ዘሎ ዝምድና ኤርትራ ግን ሙሉእ ብሙሉእ ንመንግስቲ ኤርትራ ወኪልና ክንዛረባ ይንኽእል ኢና ግን ምስ ሑቲ ኩናት ክትጅምር ከተፍቅድ ትኽእል እያ ወይ እውን መሬት ናይ ኤርትራ ተጠቂሞም ኩናት ንክገብሩ ዕድል ክትብ እያ ኢልና ክንዛረባ ይንኽእል ኢና ምክንያቱ ሑቲ ኣብ ከባቢና ከሎ እዩ ዝኩሉ ፀገም ዘካይድ ዘሎ ንኤርትራ ዝምልከት ጉዳይ ኣይኮነን ሑቲ ናቶም ክልማያዊ ባሕሪ ኣለዎም ኣብ መንጎ ድማ እቲ ኢንተርናሽናል ዎተር ኣሎ ስለዚ ኣብቲ ኢንተርናሽናል ዎተርን ኣብቲ ናቶም ማያትን ዝገብርዎ ንሑቲ ዝምልከት እዩ ምናልባት ኣሜሪካ ግን ንከም ኤርትራ ዝኣመሰለት ሃገር ኣዝዩ ኣገዳሲ ጂኦግራፊካዊ ኣቀማምጣ ዘለዋ ምስ ኤርትራ ንክሰርሑ ዘለዎም ድሌትን ባህግን ርዱእ ክኸውን ከም ዝኽእል ፍሉጥ እዩ እዚ ዝፈጥሮ ዘሎ ኩነታት ድማ ምስ ኤርትራ ዝግበር ፅምዶ ወይ ምስ ኤርትራ ዝግበር ኢንጌጅመንት በዚ ዓይኒ ዝተሪኻዮ እዋኑ ምዃኑን ኣሜሪካ ድማ ንረብሓታታ ክትብል ክትገብሮ ትኽእል ውሳነታት ምዃኑ ኢና ንርኢ ዘለና ስለዚ ኤርትራ ኣብ ኣገዳሲ መድረኽ እያ ዘላ እቲ ኩነታት ድማ ናበይ ገፁ ክምዕብል ይኽእል ኣሜሪካ ነቲ ዕድል ተጠቂሞም ምስ ኤርትራ ይሰርሑ ዶኾኑ ወይ እሶም ፀየቕቲ ይፅይቕዎ ይኾኑ ንዝብል እዩ ዝያዳ ግን ኣብ መንጎ እዚአን እዚ ኣብ ከባቢና ዘሎ ብዓብዩ ብመልክዕ ናይ ኢማራት ጥራይና ክንሪኦ ንኽእል ኢማራት ዓብ ፅልዋ ክህልዎ እያ ኣብዚ ጉዳይ እዚ ንኣብነት እዚ ኣብ መንጎ ክልቲአን ሃገራት ኣብ መንጎ ኢማራትን ኣብ መንጎ እዚአን ክልቲአን ሃገራት ወላው ኳ ብሽም ኦፔክ ዝተበገሰ ፀገም ንርኢ እንተለና ኪንኡ ዝኸደ ፀገም ከም ዘለዎም እዩ ዝንገር ዘሎ እንታይ እቲ ፀገም ድሕሪ ኢልኩምኒ እዚ ኦፔክ መርኣያ ናይቲ ውሽጣዊ ፀገሞም ደኣሉ እምበር ብዓብዩ ኣብ መንጎ ክልቲኦም ሃገራት ከቢድ ዝኾነ ውድድር እዩ ዘሎ ኣብዚ እዋን እዚ ድማ ክልቲአን ሃገራት ነናተን ምርጫ ወሲደን ኣለዋ እቲ ወሲደንዎ ዘለዋ ምርጫ ምናልባት ንእሽተይ መብርህ ክበኩም መን እንታይ ዓይነት ረብሓ ከምፅኣሉ ይኽእል እትመሪፅዎ ዘሎ ስጉምቲ ናበይ ክወስዶ ይኽእል ክንርኢ ኢና መጀመርያ ሓደ ነዞም ዓረብ ብቐረባ ዝፈልጦም ዝበላ ዘረባ እሞ ከስማዓኩም እቲ ባእሲ ናቶምሲ ተራ ነገር ኣብ ሓፂር ግዜ ክውዳእ ዝኽእል ወይ እውን ኣብ ጣውላ ኮፍ ኢሎም ተረዳድዮም ክፈትሕዎ ዝኽእሉ እሞ ንዑ ፈቲሖም ናብ ካልእ ነገር ክሰግሩ ዝኽእሉ ከይመስለና እዚ ነዊሕ እዋን ክቕፅል ዝኽእል ባእሲ ምዃኑ እዩ ዝንገር ዘሎ points worth noting about the announcement, but instead would pursue a was in surplus to a country that is now in debt and still heavily reliant on oil. And now the UAE finds itself in a position whereby when the prices stabilize after the war in Iran finishes, the UAE has the ability to pump enough oil to bring the oil price so low that Saudi Arabia will be plunged into an economic crisis while UAE can still survive on that. Bin Zayed supported Bin Salman on the basis that Bin Salman would not be able to assert Saudi power and influence in the region as UAE pursued its own initiative, its own foreign policy. In Yemen, the UAE decided... እዚ ዘረባ እዚ ናይ ብሓቂ ኣገዳሲ ዘረባ እዩ ስለምንታይ እየ ዘርእየኩም ዘለኹ እንታይ እዩ ዘጋጥም ዘሎ እዮም ዝብሉ ዘለዉ ኣብ መንጎ እዚኦም ክልቲኦም ዘለዉ ባእስን ህልኽን ኪኖቲ ንሪኦን ንሰምዖን ዘለና ኢና እምቆት ዘለዎ እዩ ኤርትራ ድማ ኤርትራ ዝመረፆቶ ውሳነታሲ ናይ ብሓቂ ክትግረሙ ኢኹም ማለት መንግስቲ ኤርትራ ንነዊሕ ኣርሒቑ ዝጥምትን ንጂኦፖለቲካ ድማ ፅቡቅ ገይሩ ክርዳእ ዝኽእልን ኣቐዲሙ
ኣካይዳናቱ ክግምግም ዝኽእልን ክዕውተኒ ዝበለ ስጉምትታት ኣብ ምውሳድ ድማ ድሕር ዘይብል መንግስቲ ምዃኑ ንፈልጥ ኢና ኣብዚ ሕጂ ተፈጢሩ ዘሎ ኩናት ብፍላይ እዚ ናይ ኢማራት ኣብ ልዕሊ ናይ ንጉስ ናይ ስዑድያ ብጥውይውይ ዝበለ መንገዲ ብመንገዲ እስራኤል እናገበረ ብመንገዲ ኣሜሪካ ብመንገዲ ካልኦት ብመንገዲ ሱዳን ብመንገዲ ሑቲ ብመንገዲ የመን ብብዙሕ መንገዲ ክቆርቆሮ ዝፍትን ዘሎ እንታይ ስለ ዝመፅእ ዘሎ እዩ እዚ ሕጂ ካብ ኦፔክ ወፂኡ ዘሎ ድማ እቲ ኩናት ጠጠው ምስ በለ ብብዝሒ ነዳዲ ብምሻጥ ዋጋ ናይ ነዳዲ መሬት ከም ዝዘብጥ እሞ ስዑድያ ባንክራፕት ንክትከውን ንምግባር ክሕግዞም ዝኽእል ዝበልዎ ስትራቴጂዮም ክኽተሉ እዩ ዝብለና ዘሎ ስለምንታይ ግን ከምኡ ክገብሩ ይመርፁ ኣለዉ እንድሕር ኢልካ ምክንያቱ ስዑድያ ንኢማራት ከምኡ ድማ ንዱባይ ከተንበርክኾም ዓጢቓ ተንስያ ስለ ዘላ I'm going to show you this one ክሳዕ ክንደይ እቲ game sophisticated ምዃኑ 2025, a new airline owned by the Crown Prince of Saudi Arabia took off from Riyadh to London Heathrow. A Boeing 787 painted in deep lavender purple, leased from Oman Air because the airline's own aircraft had not been certified by the FAA yet. Every seat was filled and not one of those passengers had paid for their ticket. That detail, the one that makes Riyadh Air look unserious today, is exactly why Dubai is terrified of what comes next. Because Riyadh Air was never designed to compete with Dubai. It was designed to end Dubai's 40-year grip on the Gulf sky. And by April 2026, this week as I'm recording this, the plan is already working in ways most aviation analysts are still refusing to admit. Let me walk you through exactly why Dubai is terrified. Because once you see the full picture, the record profits and record passenger numbers start looking less like dominance and more like the last great year before the climb down. Start with the order book. Riyadh Air has placed firm orders. Okay. ዘረባ ነቶም ሰምዑ ሰሚዕኩም ኣለኹም this is እቲ ባእሲ ናይ ስዑድያና ኢማራትን ኣብዚ ዝብገስ ሳክት በቲ ንሰምዖ ዘለና ዘረባ ጥራይ ኣይኮነን ባእስናቶም ወይ እውን ኣብ ሱዳን ብዘሎ ረብሓ ኣብ የመን ብዘሎ ረብሓ ኣብ ቀይ ባሕሪ መን ይመፅእ መን ኣይመፅእን ኢትዮጵያ ናብ ኤርትራ ትመፅእ እሱ ከም ተወሳኺ እዩ ቀንዲ ባእስናቶም እቲ ቀንዲ ህልኽናቶም ኣብዚ ዝምርኮስ ንስኻ እንታይ እዩ ዱባይ ክትብሉ ከለኹም እንታይ እዩ ዝዝከረኩም ዱባይ ኤርፖርት ብዙሕ ሰብ ትራንዚት ክገብር ከሎ ብዱባይ እዩ ገለገለ በቀጠር ግን መብዛሕትኡ ብዱባይ ወይ ብአቡዳቢ ኤሚሬትስ ዝበሃል ሓደ ካብቶም ቀንዲ መክሰብ ዘለዎም ዓብይ ኤርላይን ናይ ዓለምና እዩ ድሕሪኡ ኢትሓድ ዝበሃል ኣሎ ዱባይ ፍላይ ዱባይ ዝበሃል ኣሎ ካልኦት እውን ህልው ኮይኑ ስዑድያ መጀመርያ ልዕሊ 35 ሚሊዮን ህዝቢ ዘለዋ እያ ኤርፖርታት ናታ ኣየር ናታ ብሙሉ ዱባይን ናይ ኢማራት ነፈርትን እየን ብሕተንኦ ነይረን well Mohammed bin Salman I'm going to change this ኢሉ ብዘረባት ራድዮ ኮነ ካብ ተግባር 182 ነፈርቲ ናይ መጓዓዝያ ኣብ ሓደ ግዜ firm orders ሳክት ናይ ዘረባት ኮነ ውዱእ ዝኾነ ክስራሕ ዘሎ ነፈርቲ ኣዚዙ 39 ቦይንግ 787 ዝበሃላ ሱሳ ኤርባስ A321 ዝበሃላ ማለት እዩ 25 ኤርባስ ከምዚን ትሪዎን ዘለኹም ስለዚ እዚ ኦርደር ድማ ፈርም ኦርደር ከምዚ ምናልባት ተረኺበት ኣይኮነስ ዝተወደአ በቲ ናቶም ናይ ሶቨሬን ፋንድ ዘለዎም ቡ ዝድገፍ ኢንቨስትመንት ማለት እዩ እዚ ነገር እዚ ድማ ኣብ ሪያድ እቲ ዝዓበየ ኤርፖርት ካብ ናይ ዱባይ ኤርፖርት 3 ዕፅፊ ዕብየ ዘለዎ ኤርፖርት ንምህናፅ ዝተገበረ እዩ እዚ ማለት እዚ ድማ ከም ትሪእዎ ዘለኹም ኣብ ቲዮሪ ዝተበገሰ ኣብ 2015 ግን ናብ ተግባር ተለዊጡ እቲ ስራሕ ይቕፅል ኣሎ እቲ ኤርፖርት ሓደ ተርሚናል ናቱ ተኸፊትሎ እቲ ካልእ ተርሚናል ናቱ ድማ ቀንዲ ዕላማ ናቱ ኣብ 2034 እዩ 2034 ስለምንታይ መሪፆሞ ምክንያቱ ኣብ 2034 ስዑድያ ዋንጫ ዓለም ክትእንግድ ስለ ዝኾነት ኣብቲ ዋንጫ ዓለም ትእንግደሉ ኩሉ ነገር ተዳልዩ ብዙሕ ቱሪስት ከእንግድሉ ዝኽእሉ እዮም ኩሉ እዚ ፕላን ናይ ስዑድያ ኣብቲ ቀንዲ ኣገዳሲ ኣተኪሮም ድሮ ቱሪዝም ናቶም ሕጂ ስዑድያ ቱሪዝም ክበሃል ከሎ ሰመን ኣሎ ንስዑድያ ዝኸይድ ገለ ዝብል ኣሎ ዘይፈልጥ ሰብ ስዑድያ ቀዳማይ ቱሪዝም ናቶም እንታይ ትፈልጡ ዶ መካን መዲናን መዓት እስላም ንሐጀ ዝኸይድ ኣለዎ ካብ ሙሉእ ዓለም እዚ ጥራይ ከባቢ ብሚልዮን ዝቁፀር ኣይ ዶንት ኖ 8 ሚልዮን ዝበፅሕ ሰብ ዓመታዊ ናብ ሕጂረ ዝኸይድ ኣለዎ እዚ ኣገዳሲ ክፋል ናይ ቱሪዝም እዩ ኣብ ልዕሊኡ ጥራዮም ክውስኹ ዘለዎም ካልእ ኤርፖርታት ገይሮም ስለዚ ከም ትሪእዎ ዘለዎም ስዑድያ ነቲ ቱሪዝም ንክዕብይዎ ዓብ ፖቴንሻል ማእከል ስሕበት ናይ ምስልምና እዩ ዓብ ሃገር እዩ ብዙሕ ቱሪስት ኣትራክሽንስ ኣለዎም ሞደርን ኢንፍራስትራክቸር ከምታ በዓል ዱባይ ሽም ኣብ ዘይብሉ ደዘር ተሰሪሑ ዘሎ ዘይኮነ ስዑድያ ታሪክ ዘለዎ ምስ ታሪክ ኣተሓሒዝካ ክግበር ዝኽእል ምዃኑ ሪል ስቴት ንክትገዝእ ትኽእለሉ መንገዲ ትካላትካ እውን ንክትገብር ዓበይቲ ኮርፖሬሽንስ ሄድ ኮርተርስ ናተን ኣብ ስዑድያ ንክገብራ ልዕሊ ኩሉ ድማ ኣብዚ እንታይ ዝከገይሮም ኣለዉ
ፓይሎታት ብኸመይ ክስዕቡ ፈቲኖም ኣሎ ንዱባይ ክቐትለዋ ኢሎም ተበጊሶም ከም ዘሎ በዚ ኻትሪ ኢማራት ጸሊኦሞም ዘለዉ ንስዑድያ ከውድቕዎም ዝደልዩ ዘለዉ ድማ ከይቀደሙና ክንቀድሞም ኣለና ትብል ዘረባ ምዃና ኢና ንርኢ ዘለና ኤርትራ ምስ ስዑድያ ዝምድና ምግባራ ድማ ክንደምንታይ ስትራቴጂካዊ ኣገዳስነት ዘለዎ ምዃኑ እዩ ምክንያቱ ስዑድያ ሕጂ እያ ትህነፅ ዘላ ወላው እኳ ነዊሕ ዝገበረ ታሪክ ዘለዎ ሃገር ትኾነ ሕጂ ትህነፅ ዘሎ ስለዚ ኤርትራ ድማ ብሕጂ ክንሃንፅ ስለንደል ዘለና ምዝ ትንስስ ዘሎ እንተሰሪሕካ ክትረብሕ ትኽእል ቀደም ላዕሊ በፅሒ ዘሎ ሽርክነት ክትብሎ ከለካ ክበልዓካ ክጥራይ ዝኽእል ስለዚ እቲ ናይ ኤርትራ ምሕዝነት ቀዳማይ ጎረቤት ናይ ካልኣይ ድማ ኤርትራ ዓብይ ፖቴንሻል ኣለዋ ምስ ስዑድያ ንክትነግድ ምክንያቱ ዓብ ህዝቢ እዩ ሕርሻ ዓቕሚ ኣለና ኣብ ሕርሻ ክንሰርሕ ንኽእል ኢና ምስ ዘለና ፀጋታት ድማ ኮምፕሊመንታሪቲ ይረኣየሉ እዩ ስዑድያ ዓብ ናይ ቱሪስት ሰንተር ተኮይኑ ኤርትራ ድማ ንእሽተይ እንተጌርና ካብኡ እውን ክንስዕበሉ ንኽእል መንገዲ ኣሎ ምክንያቱ ናትና ወይዘርን ናቶምን ስለ ዝፈላለ ከምዚ ዝሪኦ ዘለኹ ንበዓል ቀጠር እውን ዓብ ስግኣት እዩ ግን ቀጠር ምስ ስዑድያ ተመላሊኦም ክሰርሑ እዮም ዝፍትኑ ዘለዉ ምስ ስዑድያ ክበኣሱ ይደልዩ ኣለውን ሓንቲ ኣብ ዝያደ ዝበለትኒ ናይዞም ኩሎም ፓይሎታት ካበይ ከምፅዎም እዮም ንዝብል ሕቶ ስታይ ስከይልዎም ኣብዚ ከም ትሪእዎ ዘለኹም ብምሎም ፓይሎታት ካብ ዱባይ እዮም ከምፅዎ ሓደ ኣዝዩ ኣገዳሲ ኦፈር ብምግባር ደሞዝ ናቶምን ናይ ታክስ በነፊትን ናይ ካልእን ገይሮም ፓይሎታት እቶም ዝበለፁ ፓይሎታት ናይ ዓለም ናብ ስዑድያ ከም ዝመፁ ኣትራክሽን ክገብርዎም እዮም ዝፍትኑ ዘለዉ ድሮ እቲ ገይሮሞ ዘለዉ ኦፈርስ ኣብዚ ኣውፅእዎ ነይሩ ጀስት ኣሜዚንግ ንምንታይ ውድድር ኣብ መንጎ እዚአን ሃገራት ይካየድ ኣሎ ከተሓሓዘልኩም ስለ ዝኾንከ ኣብ ዝረዩ ፈር ፓይለት ሓደ ፓይለት እንታይ ክንከፍሎ ኢና ኢሎም ኦፈር ገይሮም ኣሎ ካብ 9 ክሳብ 120,000 ሪያል ታክስ ፍሪ ገዛውቲ ካልእ ነገራት ካልእ ሓለፋታት ክንገብረሉ ኢና ስለዚ ብዙሓት ፓይሎታት ካብቲ ማእከላይ ምብራቅ ናብ ስዑድያ መፅኦም ኣብዚ ናይ ሪያድ ኤርዌይስ ክሰርሑ ምዃኖምን ኣብቲ ናይ ኪንግ ሱልማን ኤርፖርት ይመስለኒ KSA ዝብልዎ ኤርፖርት ይስራሕ ኣሎ ኣብኡ ብሓፈሻ ደ ፕላን ኢዝ ከመይ ጌርካ ንስዑድያ ናይዚ ኤቪዬሽን ናይዚ ቱሪዝም ሴንተር ትገብራ ንሪያድ ድማ ሴንተር ናይ ግራቪቲ ትገብራ እዮም ዝገብሩ ዘለዉ ነዚ ምናልባት እዚ ኩናት ናይ ኢራን ተዘይጋጥም ይብል ኣነ ብናተይ ገምጋም ምናልባት ንክበፅሕዎ ከቢድ ምኾነ ምክንያቱ ኢማራት ኣብ ነዊሕ ኣብ ብዙሕ ቦታታት ቅድሚኦም ነዊሕ መንገዲ ከይዶም ስለ ዝፀንሑ ኢለ ኩናት ናይ ኢራን ግን ንዱባይ ከም ዘይትሰርሕ ኢማራት ጠቕላላ ከም ዘይትኽፈት ስዑድያ ግን ወላ ምሉእ ብምሉእ ተዘይኮነ ኩሉ ነገራ ከም ዝሰርሕ ገይርዋ ኣሎ እዚ ድማ ስዑድያ ቱ ሰም ኤክስተንት ትኽተሎ ዝነበረ ዲፕሎማሲ ፍረናቱ ትሪእየሉላ እቶም ካምፓኒታት ካብ ዱባይ ከመይ ጌርና ናብ ስዑድያ ክንከይድ ዝብሉ ዝነበሩ ድማ ካልእ ኣልተርናቲቭ ተገዲዶም ዝኸድሉ መንገዲ ተፈጢሩ ኣሎ ወላ ሕጂ እንታይ ገይሮም እዚ ናይ ዱባይ ኩናት ደብዳብ ምስ በፅሐ ብዙሓት ካምፓኒታት ነቶም ሰራሕተኛታት ናቶም ንስዑድያ እዮም ሙቭ ገይሮሞም ምክንያቱ ጠቕላላ ካብቲ ማእከላይ ምብራቅ ንከምፅዎም ናይ ታክስ ፀገማት ስለ ዘሎ ንስዑድያ ብዙሕ ካምፓኒታት ሙቭ ክገብራ ፈቲነን እየን ከም ንሪኦ ዘለና እዚ ሓደ ዓብይ ዓውደ ኩናት ናይ ቁጠባ ክካየድ ምዃኑ ኣብ ዙርያና ንሕና ድማ ኣካል ናይ ቀይሕ ባሕሪ ብምዃንና እዚ ትሪእዎ ዘለኹም ኣካል ናይቲ ውድድር ኣብ ከባቢና ዝካየድ ዘሎ እዩ ኤርትራ ድማ ነዚ ዕድል እዚ ናይ ብሓቂ ክትጎየሉ ዘለዋ እያ ምክንያቱ ኣብቲ ውድድር ኣይታትን እያ ግን ኣብ ከባቢና ከምዚ ዓይነት ናይ ቁጠባዊ ሕምባበን ስትራቴጂን ኣብ ዝፍፀመሉ ዘሎ ንሕና እንወስዶ ስጉምትታት ፅባሕ ንጎ ንዓና እውን ንቅድሚት ክወስደና ዝኽእል እዩ እዚኣ ንግረ መንገደይ ክተቕሰልኩም ስለ ዝደልየ እቲ ዙርያና ዘሎ ኩነታት ክንርኢ ኣለና ከባቢና ናይ ቁጠባ ከመይ ምንቅስቃሳት ይግበራሎ እቲ ኣሜሪካ ናብ ኤርትራ ትመፅእ ዘላ ድፍኢት ናይ መን ከም ዘለዎ ሓደ እዚ ምናልባት ንክጣብና ሸጋሪ ድግን እስከ ንስማዓዮም ሓደ ግዜ ትዝብልዎ ወላ ካብ ዜሮ ተበጊሶም እዮም ተበልካዮም እውን ንክትሰምዖ ፅቡቅ እዩ ፀብጠት ትገብር ዘላ ስዑድያ ስዑዲ እንታይ ትገብር ኣላ ነቲ እገዳ ክለዓል ንኣሜሪካ ብመንገዲ እዚ ሰብኣይ ጓሉ ኩሽነር ገይራ ማለት ሰብኣይ ጓሉ ትራምፕ እሱ ተሪኻ ዝሓለፈ ዳርጋ ከባቢ 200 ቢልዮን ዶላር ወስድ ነይሩ ናይ ሎቢ ሕጂ ተወሳኺ 3 ቢልዮን ዶላር ገለ ወሲኾም ኣለዉ ስዑዲ እዚ ስዑዲ ከዓ ንናታ ረብሓ እያ ምክንያቱ ስዑዲ ኣብዚ ዝሓለፈ ኩናት ናይ ኢራን ናይ እስራኤል እዛ እስራኤልን ኢማራትን ሲ ማዕረ ኢራን ጎብለል ናይ ዝዞባ እንዳኾና ብፍላይ ከዓ ኢማራት ናብ ኢትዮጵያ ናብ ሱዳን ናብ የመን እንዳኸደት ነዞባ ሓይሊ ትቋፃፀሮ ስለ ዘላ ካብ መጠን ላዕሊ እንድሕሪ እስራኤልን እዚ ኢማራትን እንድሕሪ ነቲ ዞባ ዓብሊሎኖ ከዓ ንናይ ስዑዲ ፅልዋ ስለ ዝፀሉ ብተወሳኺ ብቐንዱ ከዓ ብዛዕባ ቁጠባዊ ረብሓ እዩ ኩሉ ግዜ ከምቲ ዝመፂና እውን ንትንትኖ ኩሉ ግዜ ናይዘን ሃገራት ዓረብ ስዑድን ይኹና
ኢማራተን ኹና ኣብ ምንታይ ዝተመርኮሰ ኣብ ነዳዲ እዚ ናይ ነዳዲ ቁጠባ እንዳተቀየረ ናብ ኤአይ ናብ አርቲፊሻል ኢንተሊጀንስ ናብ ካልእ መተካእታ ፀዓት ናይ ፀሓይ ናይ ንፋስ ናይ ዝተፈላለዩ ናብ ሕጂ ብሓፈሻ እቲ ዝብሎ ዝፀንሐ ስዑድያ ይኹን ግብፂ ክልቲአን ሃገራት ኣብ ኤርትራ ዘሎ እገዳ ንክልዓል ብዙሕ ፃዕሪ ይግበር ከም ዘሎ እዩ ዝንገር ዘሎ እዚ ድማ ዋላ እኳ ብዙሓት ፀያቂቶ ይፍትኑ እንተለዉ እቲ ዝግበር ዘሎ ፃዕሪ ንኤርትራ ፍረ ከምፅኣላ ተስፋ ንገብር መርኣያ ናቱ ድማ እቲ ውድድር ናይ ዘን ሃገራት ዓረብ ኣብ ከባቢና ብብዙሕ መንገዲ ዝንፀባረቕ ዘሎ እዚ ድማ no one is going to change it እዚ ሞመንተም እዚ ክቅይሮ ዝኽእል ሓይሊ ክህሉ ይኮነን ስለዚ ኤርትራ ምስ ኣሜሪካ ምስ ስዑድያ ዝገበረቶ ዝምድና ኣቐዲምና እውን ብዙሕ ተዛሪብና ኢና ብዙሕ ኤርትራዊ ተዛረበ እዩ ኤርትራ ምስ ስዑድያ ዝገበረቶ ምስ ግብፂ ዝገበረቶ ዝምድና ኣብ ስትራቴጂካዊ ኣበርክቶናቱ ዓብ ክኸውን እዩ ምስ ጥልያን ዝገበረቶ እውን እንትኾነ ኩላቶም እዚኣቶም ተመላላእቲ እዮም ኣሜሪካ ኣብ ልዕሊ ኤርትራ ዘለዋ ኣረዳድኣ ንምቕያር ዓብ ተራ ክፃወቱ ዝኽእሉ እዮም ኢልና ሕጂ እውን ኣብቲ ንደልዮ ደረጃ ይበፃሕናን ኣለና ግን እቲ መኣዝን ናበይ ገፁ ይኸይድ ከም ዘሎ ክትግምቱ ትኽእሉ እስከ ብዛዕባ ኤርትራ እዚኣ ስምዑ Go to the second chapter. Eritrea. We don't import a single seed from imperialism. In 36 years, we have food sufficiency. 800 dams we build. It's not Einstein physics. There is rain, you capture the rain, you harvest the rain. You don't need to be Einstein for that. You build a dam. You make sure that the urban area of Eritrea, when they got independent, it was 400,000 and today is 400,000. All service, health, education, and so on was done in the rural area. There is no migration from rural area to the cities. Cairo in the day is 23 million. In the night is 20 million. 3 million peasants. They have to come to Cairo to survive. ኣሚን ኣነ ቅድሚ ሕጂ ተዛሪበ እንድየ ናይ ብሓቂ መዳልያ ዝግብኦ ናይ ወፃእተኛ ዓርክ ናይ ኤርትራ እንተሎ ፕሮፌሰር መሓመድ ሓሰን እዩ እንታይ እስከ ይብላ ኣሎ ሶ ብሪልየንትሊ እዩ ነዚ ነገር ዝተዛሪብዎ ኣብ ቀርኒ ኣፍሪካ ወላ እውን ኣብ ኣፍሪካ ነፍሳ ዝኻለት ብምግቢ ሰልፍ ሰፊሽንት ማለት እዩ ነፍሳ ክትምግብ ትኽእል ሃገር ኤርትራ እያ ዘላ ካብ ካልኦት ሃገራት ድማ ሓንቲ ጥረ እኽሊ እውን ኣይትልምን እያ ዘላ እዩ So, እዚ ንሱ ግደፎ ነዚ ንምግባር እንታይ ገይሩ እቲ መንግስቲ ይብሎም ኣሎ ፍሉይ ብልሒ ናይ ኣልበርት አንስታይን ድማ የድልዮም ነይሩ ኢሉ እንታይ ኢሎም ሓሲቦም ኢሉ ማይ ካብ ኣባጅጎ ክመፅእ ከሎ ነቲ ዝመፀና ዘሎ ማይ ክንዕቅብ ኣለና ኢሎም ሓሲቦም ሲምፕል እዚ ጂኒየስ ኣይኮነን ማንም ሰብ ክሓስቦ ዝኽእል ግን ክገብሮ ዝኽእል ግን ኣዝዩ ሓያል ሰብ ጥራይ ምክንያቱ ብዙሕ ዋጋ እዩ ዘኽፍለካ ስለዚ ኩላን ማይ ዝነጠበት ብዲጋ ክሕዝዎ ጀሚሮም ኢሉ 800 ዲጋታት ልዕሊኡ ሰሪሖም ኣለዉ ኢሉ ኔክስት ስቴፕ ዝብላ ግን አይ ቲንክ ብዙሕ ኤርትራዊ ተዛሪብላ ዘይፈልጥ እዩ ንዛረበላ እንዲና ግን ብከምዚ ዓይነት ኤሌገንስ ተዛሪብና ላይ ንፈልጥና እንታይ እስከ ኢሉ ናፅነት ክመፅእ ከሎ ህዝቢ ኤርትራ ኣብ ከተማታት ዝቕመጥ ዝነበረ 400,000 ነይሩ ኢሉ ድሕሪ 35 ዓመት ናፅነቶም ከባቢ 400,000 እዩ ኣብ ከተማታት ዝቕመጥ ዘሎ ኢሉ ህዝቢ ኣይቀየረን እንታይ ገይሮም ኢሉ ኩሉ እቲ ቀረባት ኣብ ገጠር ጥራይ ገይሮሞ ኢሉ ኩሉ እዚ ዲጋታት ዲጋ ዓዲ ሓሎ ድዩ ዲጋ ስልማ ድዩ ዲጋ ናይ ከርከበ ድዩ ኩሉ እቲ ኢንፍራስትራክቸር ኤርትራ ትሰርሑ ዘላ ካብ ከተማ ወፃኢ ኢሉ እዚ ማለት እንታይ ማለት እዩ እቲ ገጠር ዘሎ ናይ ሶላር ኤነርጂ ይረክብ እንተኮይኑ ዲጋ ኣብ ጥቅኡ እንተለዎ ከልምዕ ዝኽእል ተኮይኑ ንከተማ ገፁ ፀደፍደፍ ዘብል ምክንያት የብሉን ከተማ ክኸይድ ተኮይኑ ኣላቶ ብዚኣ ይምላኣን ይሱ ከተማ ክኸይድ እንተኮይኑ እንታይ እዩ ጅቦ ኣሚን እዩ ዝኸይድ ኣቦ ኣሜሪካ እንተሎ ወዱ ኣሜሪካ እንተሎ ወይ እውን ሰለስተ ደቂ ኣብ ኤሮጳ እንተሎ ካብ ገጠር ኣውፂና ክትሓርስ ስለዘይትኽእል ኣብ ከተማ ከነቐምጣካ ኢና እንታይ ኢሎሞ ገንዘብ ዘለዎም እዮም እዞም ሰባት እዚኣቶም ገዛ ክገዝኡሉ ድዮም ገዛ ክካርይሉ ዝኽእሉ እዮም እንተዘየለ ኣብ ካልእ ዓለም ኣብ ካይሮ ከም ኣብነት ይባሎ ኣብ ግብፂ ኣብ ንግሆ ካብ ገዝኦም ካብቲ ገጠራት ናይቲ ዓዲ 3 ሚልዮን ናይ ህዝቢ ናብ ካይሮ ናብቲ ኣልቃህራ ይኣቱ ናብ ግብፂ ማለት ናብታ ካፒታል ካይሮ ይኣቱ ምሸት ድማ ይወፅእ ኣብ ኤርትራ ዝበዝሐ ሰብ ናብ ዓብ ከተማ ክኸይድ ዝግደደሉ ምክንያት የብሉ ምክንያቱ እዛ ዘረባሱ ዝዛረበ ዘሎ ምግናን ክትመስለኩም ትኽእል እያ ንሱ ኣብ 2026 እዩ ዝዛረባ ዘሎ ኣነ ግን ኣብ 2005 ክነግረኩም
2005 ወይ 2004 أنا دفلت رايح قلتلكم فلدارب زبال حكمنا أنا دناقل نيرو أتعد فلدارب زبال بزخون يخون قاطامي لتشي قدمي أنا جزاوتي أبكرنز نبرة جزاوان ده شافي نيرو لتشي قدميناتيوم بومبا قدميناتيوم ترجعون لهم حكمنا هذا ما يتدناقل كابتا أبكرنز لو سي بلس نيرو سب كابتا كتما ناك تعدي غير نيرو كحكم أنا كجانني لوين نزل نسوز بلوزر له كسبابغ ينزل لكم كي مسلكم This is my personal experience كابتا كتما نابت قطر كيدي حكم نيرسو وتما بقطر زنبر لتشي نيرو قدمينا أبتي جزاوتنا تبارلو كابني وتقوتات جديد مسنير تاني قبلكم بومباتات أبتا عدتات أتشينيرو زنتين قبلكم إليه التمنجستي أبتي قط راسي بزوح نقرات جيرلو هذا بزوح حد سبات صعيفكم لا اللهم أبعد الناس بزوح لي فريجات قلي لأن هذا ما يبيع حنت فيديو نام سيركم يركب على الرزاق قالوا زلوا سولار تغيروا قال بلتات أو أب جزاوتهم فريج قلي تقاميلو أب كلك كتماتات قلي لتريك أين برنشو قدمي 4 عامات قلي تي هاي كتماتات لجي تفيل لابز نبري انتي نخبلكم إليسو اتي ناي ديفلوبمنت بوليسي نايت منغسير ترى مجمريا اب كتمات راي تغيركا كل حزبنا اب كتماكم سلازغل نكتمات راي ندير فوكس غيركا دحر دما اب كتمات تغبرو نغرات زلاق مفتح كمصالكا يكلني زلاق مفتح زمصالكا ربنا ديغاتاتي ديغاتات دحريز مصت تقرصلو ምናልባት ሕጃይ ትሪዮን ኢኻ ኣብ ዲጋታት ኢንቨስት ዝገብር መንግስቲ ድማ እዚኣ ክነግረኩም እየ ኣብ ዲጋታትን ኣብ ሕክምና ንሓደ መንግስቲ ኢንቨስት ይገብር እንተሎ ቅልጡፍ ዓወት ክትረክብ ኣይትኽእልን ኢኻ ወይ እውን ዘንፀባርቕ ዓወት ክትረክብ ኣይትኽእልን ኢኻ ዘብለጭልጭ ዓወት ክትረክብ ኣይትኽእልን ኢኻ ኣብ ነዊሕ ግዜ ግን ዲጋታት ምስ ተሰርሑ እንታይ የጋጥሙ ኣብቲ ከባቢዮም ማይን ሓመድን ይዕቀብ እቲ ኔቸር ናይቲ ከባቢ ኣግራብ እናበቆለ ይመፅእ ሳዕሪ እናተመለሰ ይመፅእ እቲ ዝናብ ድማ መመሊሱ ከም ዝመፅእ ይኸውን ስለዚ መሬት ኣብቲ ተፈጥሮኣዊ መልክዓ ትምለስ ምናልባት 20-30 ዓመት ክስሕና ትኽእል ትኸውን ድሕሪኡ ግን ዝበለፀ ፍረ ኢኻ ትረክብ ስለዚ መርሕነት ናይ ኤርትራ ገይርዎ ዘሎ ንነፍሶም ፅቡቅ ከም ዘይርዩ ኣብ ፅቡቅ ከም ዘይከዱ ፅቡቅ መኪና ከም ዘይዝውሩ ፅቡቅ ሂወት ከም ዘይህልዎም ገይሮም ኣለዉ ዝመፅእ ወለዶ ግን ዝበለፀ መሰረት ኣንፂፎም ንሎ ነዚያ ጥራይ ክንጥምት ክንክል ኣለና የስ ኣብ ከተማ ፅርግያ ሰሪሕካ በለጭላጭ ዝብል ጌርካ ብቱሪዝም ገንዘብ ክትረክብ ትኽእል ኢኻ ኣይከኣልን ይብል ኣለኹን ብሓፈሻ ግን እቲ ተገይሩ ዘሎ ኣዝዩ ኣገዳሲ እዩ ኣዝዩ ኣገዳሲ እዚ ድማ ከቢድ እገዳ ወሪድዋ ዘሎ ሃገር ምዃና ንነዊሕ ዓመታት ኣብ ሽግር ከላ ዝገበረቶ እዩ ስለዚ ከምዚ ዓይነት ድምስክር ክሰምዕ ከለካ እውን ክብረት ክስማዓካ ይስማዕ ነዊሕ ተዛሪበ ኣለኹ ነዋሕ ቪድዮ ስለ ዝገበረ እዩ We have self-sufficiency. Health is free. Education is free. And we have a popular army. Our army, 52% are women. What a talk they are talking. Why we have to go? They made an embargo. They wanted to quarantine us. Now the different, a progressive nationalist state and a Sudanese state. United States with Anthony Lake created a theory, what they called anchor states. ብሓፈሻ እቲ ዝብሎ ዘሎ ኤርትራ ናይ ብሓቂ ሰራዊታውን ህዝባዊ ሰራዊት እዩ ህዝቢ እቲ ሰራዊት ክሳብ 52% እውን ደቂ ኣንስትዮ እየን ይብላ ኣሎ ስለዚ ኣብ ሓቂ ናይ ኤርትራ ኣብ ሓደ ግሩፕ ናይ ፃዓዱ እዩ ዝዛረብ ነይሩ ፖለቲከኛ ናይ ኤውሮጳ ስለ ዝነበረ ድማ ተሰማዕነት ዘለዎ ሰብ እዩ ከምዚ ኢሉ ንኤርትራ ኤርትራዊ ዘይኮነ ክምስክረላ ከሎ ዓብ ተራ እዩ ኤርትራውያን ነብስና ክንምስክር ከለና ናይ ነብስኻ ስለ ዝኾነ ናይ ነብስኻ እውን ክትገብር ኣለካ ግን ሳልሳይ ኣካል ወይ ካልእ መሓዛ ናይ ኤርትራ ከምዚ ኢሉ ክዛረበልካ ከሎ ግን ዓብ ግርማ እዩ ዘለዎ ናይ ብሓቂ እዚ ሕጂ ኣጋጢሙ ዘሎ ኩነታት ድማ ንኤርትራ እዚ ሕጂ ተፈጢሩ ዘሎ ኩነታት ብፍላይ ምስ ኣሜሪካ ንብሎ ዘለና ፅምዶ ናብ ፅቡቅ ነገር ተቐይሩ ኤርትራን ኣሜሪካን ሽግረን ፈቲሐን ናብ ፅቡቅ መማኣዝናት ኢና ክንከይድ ተስፋ ንገብር ሕጂ ናብቲ ድራማ ናይ ጎረባብቲ ክንሰግር ወትስ ጎይንግ ኦን ኣብቲ ኔይበርሁድ ናትና እስከ በዚያ ንጀምር በኋላ በአብይ አህመድ መስሪያ ቤት በኩል የተጻፉትን ደብዳቤዎች እየተመለከትኩ ነበር። መጀመሪያ የአንተ ፕሬዚደንትነት የተራዘመው በ2013 አዋጅ ነበር። እሱ አዋጅ ስራ ላይ እንዳልሆነ ይታወቃል። ሁለተኛ ተስተካከለ ተብሎም የተራዘመው በ2015 በወጣ አዋጅ ነው። እሱም አዋጅ ተሽሮ ሌላ አዋጅ ወጥቷል ከዛ በኋላ እና የማይገባኝ ለምንድን ነው በህይወት ባለ ህግ ስልጣኑን ማራዘም ያልፈለጉት? በተሻረ ህግ ከተሻረ ህግ የሚቀዳ ስልጣን ትርምስ የመፍጠር ግብ ያለው ደረጃ ደብዳቤውም ያየሁት ማለት የተጻፈው ጨረስና ሪፖርት የሚባለው ነገር እሱ ጨረስኩ። ከዛ ተመልሼ ሆቴል የገባ
ወደዚህ መምጣት ነበረብኝ። ከመምጣቴ በፊት ግን ኦልሬዲ እዛ የሆነ አንዳንድ ኢንጌጅመንቶችን ከመጣ ዘንዳ ለማድረግ ሆቴል ገባ። ከሰዓት በኋላ ሆቴል ስገባ ያ እንትን መጣ። እጄ ጋ እኮ የደረሰ ደብዳቤ የለም። ፎርዛት ማተር በቃ እንደ ማንኛውም እንጃ በምንድን ነው በራሱ በፕራይም ሚኒስትሩ ፐርሰናል ይሁን ያ በፋና ወይም በምን ብቻ ይሁት እንታይ ዝብል ዘሎ እቲ ብልጽግና ኣብይ ኣሕመድ ነቲ ሽመት ክበካ ከሎ ኣታሊሉ ከም ዝሃበካ ፈሊጥካ ዶ መዓስከ ፈሊጥካ እዩ ዝብሎ ዘሎ። ምክንያቱ እቲ ሽመት ብመንገዲ እቲ ውዕል ፕሪቶርያ ክገብረልካ ዝግብኦ ዘይኮነ ዝሃበካ ኣታሊሉ ብካልእ ቅድሚ እቲ ኩናት ብዝነበረ ዓንቀጽ ሕጊ እዩ ነቲ ሽመት ይበካ ዘሎ። እዚ ማለት ድማ መጋበርያ ናቱ ንክትከውን እምበር ብመልክዕ ብመሰረት ናይቲ ውዕል ፕሪቶርያ ፕሬዚደንት ናይቲ ክልል ንክምረፅ ዝተገበረ ኩነታት ምዃኑ ስለምንታይ ከም ዓይነት ድራማ ክገብሩ ክኢሎም ንዝብል ዘረባ እዩ ዝምልስ ዘሎ። ንሱ ቀልጢፉ ከም ዘይሰምዖን ከም ሰቡ ደንጉዩ ከም ሰምዖ እዩ ዝነግር ዘሎ። ኣዛራባ ርእሲ ስለ ዝነበረ ድማ እዩ ኣብ ዩቱብ መፅኡ ብዛዕባ እቲ ኣብ ትግራይ ዝካየድ ዘሎ ኩነታት ብዙሕ ድራማታት ተገይሩሎ። ናይ ብሓቂ ኣብ ብስቁልቁል ዝበለ ፖለቲካ ወሪዳ ዘላ ተዓዲ ከመይ ክኸውን እቲ ኩነታት ናይ ትግራይ ቁርብ ዘተሓሳስብ እንዲ ግን ያ ሪዝ ወት ኢት ኢዝ ቀሊል ዘይኮነ ፖለቲካዊ ኩነታት ኣብ ትግራይ ኣጋጢሙ ዘሎ። ንእሽተይ ጥራይ ክውስኸልኩም እየ ድሕሪኡ ክንሰግሮ ንኽእል ኢና። ካልእ እውን ከምኡ ሓቲትዎ ነይሩ፣ ብዙሕ ሕቶታት ሓቲቱ ነይሩ። ካልእ ዝብልዎ ዘሎ ስምዑ። ችግር እቶም ዝፈረሙ ሰባት ኩነታት ዝወለዶ እዩ። ሕዚ ግን ናብቲ ናይ ትግራይ ረብሓ ብዝቕይር መንገዲ ንኺደሉ ከይብሉ በቲ ዝፈረሙሉ መንገዲ ክመርሕዎ ክፅዕሩ ትሪኦም እሞ እቲ ጉዳይ ሲ እቲ ኩነታት ተገዲድዎም ዘይኮነስ ደልዮምዎ ግዲ እዮም ፈሪሞምዎ ኢልካ ክትሓትት ትግደድ። ንኣብነት ጊዜያዊ ምምሕዳር ምጥያሽ መንግስቲ ኣፍሪስካ ትምልከት። ሽዑ እውን ጥሪ ከባቢ ሓንቲ ፅሑፍ ካብቶም ናብ ስምምዕ ፕሪቶርያ ዝኮኑ ሰባት ኣርቲክል ዝበሃል ሓንቲ ፅሕፍቲ ኣብ ሓደ ሚድያ ኣብ ሓደ ዌብሳይት ዝተሓተመት ነይራ። እንታይ ኢሉ ፅሒፉ ኣብ ትግራይ ዘሎ ቤት ምክሪ ኣፍሪስካ ጊዜያዊ ምምሕዳር ምጥያሽ ዘድልየሉ ምክንያት ይብል ኣብ ፕሪቶርያ ዝተስማዕማዕናሉ እዚ ዝገበርናሉ ምክንያት እቲ ቤት ምክሪ ሙሉእ ብሙሉእ ሕወሓት ስለ ዝተቆፃፀሮ እዩ ኢሉ ፅሒፉ። ብእንግሊዝኛ እዩ ፅሑፉ። ድሓር እንታይ ሕቶ ተፈጢሩልና መንግስቲ ኢትዮጵያ ብ2012 ኣነ ዘይተሳተፍኩሉ ወይ ቦርድ መረፃ ኢትዮጵያ ዘይተሳተፈሉ ዘካየደው መረፃ ኣፍርሱለይ ኢሉ ብምሕታቱ እሞ ንሕና ከዓ ምእንቲ ሰላም ኢልና ድሓን ተረዳዲእና ፀገማት ክንፈትሕ ንኽእል ተኮይና ንሱ ኣፍሪስና ቀልጢፍና ናብ መረፃ ንእቶ ኢልና ተቐቢልናዮ ዝኣተና ዘይኮነ እዚ ጉዳይ እዚ ብስሩ ናይ ሕወሓት ስለ ዝኾነ ይፍረስ ዝብል ሕቶ ቀሪቡ ዝኒሆ ካብ ትግራይ ዘዘረባ እዚኣ ጻድቃን ዝገበረ እያ ነይራ። ጻድቃን ዝተዛረባ እያ ነይራ ድማ ክሳዕ ክንደይ ነቲ ውዕል ፕሪቶርያ ንክፍርሙ ኢሎም ሰደድዎም ጌታቸው ረዳን ጻድቃንን ክንዲ ምንታይ ተንኪሎም ከም ዝነበሩን እቲ ኣብ ልዕሊ ትግራይ ዝወሩ ዘሎ ድስቁልቁል ዝብል ዘሎ ኩነታት ናይ ኣቢሽ ጣራ ጥራይ ደይኮነስ እቶም ንሳቶም ዘወከልዎም ጌታቸው ረዳን ጻድቃንን እውን ኣካል ናይቲ ፀወታ ከም ዝነበሩ እዩ ዝነግር ዘሎ። ናይ ብሓቂ ዘሕዝን ድራማ እዩ ኣብዛ ክልል ዘጋጥም ዘሎ ንበይኒ እዩ። ሕጂ ድማ ናብ ወታደራዊ መናውራ ክኸደሉ ዝኽእል መንገዲ እውን ስለ ዘለዎ ብብዙሕ መንገዲ እዩ ሓጎዝጎፅ ዝበሃሉ ዘለዉ ውልሲ ናበይ ገፁ ክኸይድ ከም ዝኽእል መጀመርያ there was this ሓንቲ ነይራትኒ ኣበይ ኣላ መሲልኩም ድሓን እዚኣ ክበክም ድሓን ኦኬ ሓንቲ ካልእ ነይራትኒ ግን ንግዚኡ እዚኣ ንስማ ድሓን ውድብ ህወሓት ነቲ ብፌደራል መንግስቲ ስልጣኑ ዝተናውሕን ብጀነራል ታደሰ ወረደ ዘመራሕን ጊዜያዊ መንግስቲ ከም ዘይቀበሎ ኣፍሊጡ ምንባሩ ዝዝከር እዩ። ነዚ ስዒቡ እውን ጊዜያዊ ፕሬዚደንት ትግራይ ነቲ ብህወሓት ዝወፀ መግለፂ ብምንቃፍ ነቲ ሽመት ከይቅበል ተነጊርዎ ምንባሩን ክሳብ መወዳእታ ክቃልሶ ምዃኑን ኣጠንቂቑ ነይሩ። እዚ ከምዚ ኢሉ እንከሎ ኣብ ዝሓለፉ መዓልታት ድማ ህወሓት ሓድሽ ፕሬዚደንት ንምቋም ኣብ ምሽብሻብ ከም ዝርከብን ምርኽኻብ መንግስትነት ክህሉ ምዃኑን ዝገልጹ ሓበሬታታት ክስምዑ ቀኒዮም ኣለዉ። ንሓቅነቱ ኣመልኪትና ናብ ቤት ፅሕፈት ህዝባዊ ወያነ ሓርነት ትግራይ ብምድዋል ተፀዊዑ ገይርሉ ያው ሙሉእ ብሙሉእ ፅዲቕዎ
ካብቲ ናይ ተወድብ ኣባላት ጀሚሩ ኣጠቃላሊ ህዝቢ በብደረጃው እስከ ወሸት ሚይት ይግበረሉ ኣሎ ኦልሞስት ብጣዕሚ በቲ ዝወረደ መደብ በቲ ዝወረደ መሰረት እና ተፈጸመ ይኸይድ ዘሎ ብትጽኢትና ኣብ ሓፂር ግዜ ኣብ ኩሉ ከባቢታት ትግራይ እስከ ታሕቲ ኩሉ ሕብረተሰብ ተመያይጡ ሪቶታት ይብሉ ክስተኻኸል ኣለዎ ዝብሎ ተስተኻኺሉ ክጸድቕ ውሳነታትን ሪቶታትን እናሃበይ ዝርከብ እቲ ዝካየድ ዘሎ መድረኽ ነዚ ኣጀንዳ ደጊፉ ንቅድሚት ክኸይድ ውሳነታት ዝዓርፈሉ ዘሎ ኩነታት ስለ ዘሎ ብንጹር ኣብዚ መዓልቲ እዚ ነባር ቤት ምክሪ ናብ ተግባር ክንሰጋገር ወሕደ ተዋጊኡስ ኣነ ብሂወት ይፍረድ ይጀምረና ብልጽግና ተደሪብኩም ንዑስኻትኩም ስለዚ ወዮ ጊዜያዊ መንግስቲ ክትፈልጦ ዘለካ ማለት እዩ እቲ ህዝቢ እንዳሕተቶይ ህዝቢ ሕተቶ ንኣየ ሓሊፍካ ምንም ትርጉም ስለ ዘይብሉ ስለዚ ተፈተወ ተጸልአ ፈታዊ ይኹን ጸልአይ ሕርር ይበል ሕወሓት ወሲነሎ ህዝቢ ትግራይ ወሲኑ ሓወልቲ የረኻ ኢልካ ተወሳነት ማለት ረእዮ ብሚድያ እሞ ኣብኡ መልሲ ሃቦ ንኣየ ምንም ማለት ይኮነ ኣነ ስኻ ይሲን ውለን ነገር የለን ግምት ወይ ድማ ጊዜያዊ መንግስቲ ካብ ሎሚ መዓልቲ ኣኺሉ ተወዲኡ ተወሲኑ እዩ ጸላእትና እነ ዳንኤል ክብረት ድዮም ዋላ ካልእት ጊዜያዊ አስተዳደሩ ስልጣን መራዘም ለትግራይ ህዝብ ምን ይፈይድለታል የሚሉ ጥያቄዎች ግን አሉ። ለምሳሌ ከምን ይጠብቀዋል? ተፈናቃይ ይመልሳል ወይ? የትግራይን ህገ መንግስታዊ ግዛቶች ያስመልሳል ወይ? ትግራይን ወደ ፌዴሬሽኑ አጠቃላ እንድትገባ ወደ ክልልነት ቁመና እንድትመለስ ያመጣታል ወይ የሚሉ ጥያቄ ያላቸው ሰዎች አሉ። ቅድም ያልከው ይሄ ዝም የማለት ፌዴራል መንግስት የሚባለው ዝም የማለት በጀት የመቅጣት ነዳጅ የመቅጣት ምናምን ለረጅም ጊዜ ትግራይን የማዳከምና በዝግታ የመግደል ፖሊሲ ያ ጊዜያዊ መንግስቲ ኮይንካስ እንታይ ፋይዳ ኣምፂኻ ያ ተሕቶ ሕፅር ብዝበለሲ እንታይ ፋይዳ ኣምፂኻ ጊዜያዊ መንግስቲ ኢሎም መሪፆምካሲ ስደተኛታት ዲኻ መሊስካ ባጀት ዲኻ ኣምፂኻ እንታይ ኻ ፈጢርካ ለነታ ትግራይ እውን ይብልዎ ኣለው ሓቂ እዩ ማለት ጌታቸው እዚ ታደሰ ወረደ ብቋንቋ ናይ ኣወል ስዕድ እኳ በቃ እናሳዕሳዕካ ነቲ ህዝቢ ኣዳኽሞ እዩ ነቲ ኣብ መንጎ ትግራይን ኣብ መንጎ ህወሓትን ህዝብን ዘሎ ሰራዊትን ዘሎ ኩነታት እናሳዕሳዕካ ኣረሳዮ ያ ነይራ ኢሉ ሕጂ ድማ ሓንቲ ነገር ወሲኾም ኣሎ ኣብዚ ችግር ቢፈጠር ኃላፊነት ትወስዳላችሁ ብለዋቸዋል የአሜሪካ መንግስት ልኡካን። እስኪ እንግዲህ ምን ብሎ መልስ እንደሚሰጡ እናያለን። አላነጋገር ነው አይሉም መቼም ዶክተር ደብረጽዮን ወይዘሮ ፈትለወርቅና ዶክተር አዲስ ዓለም ባሌማ በትናንትናው ዕለት ከሶስት የአሜሪካ ኤምባሲ ልኡካን ጋር አልተነጋገር ነው ይበሉ ምን እንዳሏቸው ይታወቅ። በዚህ ውይይት ላይ አንድም የተነሳው ችግር ቢፈጠር ሁለት ኮንሲኩዌንስ እንዳለው ተነግሯቸው። ምክንያቱም እኛ የሚያሳስበን ብለዋል ልኡካን ቡድኖቹ እኛ የሚያሳስበን የአካባቢው ሁኔታ ሳታነቡ ነው ወደዚህ ችግር እየገባችሁ ያላችሁት። እኛ ደግሞ በዝም ፈጠር ከም ትርእዎ ዘለኹም ናይ ኣሜሪካ ኤምባሲታት ዲዮም ሓለፍቲ ንህወሓት ኣጠንቂቖም ዝብል ዘሎ ብሓፈሻ ኣብ ኢትዮጵያ ትገብርዎ ጉዳይ ንዓኹም ዝምልከት ኮይኑ ብዛዕባ ኣብ ቀርኒ ኣፍሪቃ ዝግበር ስጉምቲ ወይ እውን ፋሕፋሕ ግን ንዓና ዝምልከተና ጉዳይ ስለ ዝኾነ ኢድና ከያተወና ስኢልና ክንሪኦኩም ኣይንኽእልና እዮም ዝብሉ ዘለዉ ስለዚ ንዓታቶም ንብልፅግና ኣብ ልዕሊ ብልፅግና ክወስድዎ ስጉምቲ ይኹን ኣብ ንሳቶም ክመርፅዎ ዝኽእሉ ነገራት መንግስቲ ኣሜሪካ ዶስ ከም ዘይብሎ ገይሩ ዘጠንቅቕ ዘለዎ ሓደ ነገር ዘይርድኦም ነገራት ኣለዉ እዚኦም የሳና ሓደ ናፅነት ክትመፅእ ከላ ኣሜሪካ ክሳብ ኣዲስ ኣበባ ዝኣትው ዘጠንቅቕ ነይሩ እስናላ ኣሜሪካ ብርእሶምሲ እግዚኣብሄር ይበቃ ነዚኣቶም እግዚአብሔር ይታ ኣሜሪካ እግዚአብሔር ኣይኮነን ግን ካብ ሳሕል ክመፁ ከለዉ እታቶም ድማ ካብ ደደቤት ክመፁ ከለዉ 10 ግዜ ዘጠንቅቖም ነይሩ ኢንፋክት እቲ መዓልቲ ናፅነት ኣዲስ ኣበባ ተቆፃፅሮላ 4 ኪሎ ዝኣተወላ መዓልቲ መለስን ኢሳያስን ክልቲኦም ኣብ ሎንደን እዮም ነይሮም እስቲ ናይ ኣሜሪካ ዝሽምግሎም ዝነበረ ኣካል ምስ ነይሮም ያ እንታይ ማለት እዩ ኣሜሪካ ኩሉ ዝገብርን ዝገድፍን ከይመስለኩም ኣሜሪካ ናታ ሊሚትስ ኣለዋ ናታ ረብሓ ኣለዋ ብሓፈሻ ኩናትን ዕግርግርን ትደሊ ሃገር ኣይኮነትን ግን ኣቢ ድማ ነቲ ሃገር ክሕዛ ከም ዘይካለ ድማ ይርኢ ኣለዉ ሩይ ዝኾነ ድኽመት ከም ዘለዎን ሕንፍሽፍሽ ኢትላ ከም ዘሎ ነቲ ዞባ ድማ ፀገም ከም ዝኾነ ይፈልጥ ኣለዎ ስለዚ ኢትስ ታይም ኣት ሰም ፖይንት ገዲፎም ዳምፕ ክገብርዎ ክጉሕፍዎ ከም ዝኾኑን ሕጂ እውን ኣብ ኤርትራ ዝግበር ዘለውን እኮ እቲ ኣልተርናቲቭ ምድላይ ኣማራፂ ምድላይ ስለ ዝኾነ እዩ 1 ሚሊዮን ፎሎወር ጀዋር መሐመድ አለው ጀዋር መሐመድ ኦፊሻል ይላል ይሄ ነው የጀዋር መሐመድ 1.1 ሚሊዮን ፎሎወር አግኝቷል ስለዚህ የኦሮሞ ልጆች ጀዋርን አልከዱትም በቃ እቺ ሁለት ቪዲዮ ነው የለቀቀው አንድ በኦሮምኛ አንድ በአማርኛ ለቀቀ ጀዋር መሐመድ 1.1 ሚሊዮን ፎሎወር አገኘ ስለዚህ ኦሮሞ የሚፈልገው ማንን ነው የሚለው በዚህ ማሳየት ይቻላል ኦሮሞ የሚፈልገው
ጀዋር መሐመድን እንጂ ብልጽግና እንዳልሆነ እዛ ዝብላ ዘሎ ሲ ሓንቲ ቪድዮ ገይሩ ሲ ጀዋር መሐመድ እዩ ኣብ ቲክቶክ መንእሰያት ኣው ስለ ዘለው ሲ ኣብ ቲክቶክ ኣቲኻ ገለ ዘይትገብር ዝብል ሓሳብ ስለ ዝመፀኒ እዛ ቪድዮ እዚኣ ናተይ ሽም ንኣካውንት ኦፊሻል እዚኣ ኢሉ ምስ ገበረ ኣብ ሓፂር ግዜ 1 ሚልዮን ፎሎወርስ ረኺቡ ይብላ ኣሎ ስለዚ እዚ ህያው ምስክር እዩ ዝበኦሮሞ ንማ ከም ዝደሊ ምርጫ የድልየናን ኢሉ ቴዲ ኣፍሮ ዝገበረ ኣልበም ብሚልዮናት ክሪዋር ኢና ጀዋር መሐመድ ድማ ኣብ ቲክቶክ መፅኡ ፈለው ግበሩ ንዘል ኣብ ሓደ መዓልቲ ኣብ ሓፂር ግዜ 1 ሚልዮን በፅሑ ስለዚ ህዝቢ ኢትዮጵያ ህዝቢ ኦሮሞ ድማ ንጀዋር ከም ዝደልዮ ብግታእ ብኣካል ኣርኢና ኣሎ ኣብይ ኣሕመድ ካብ ሕጂ መሕቢ ኢኻን መህደሚ ኢኻን ድል እዮም ዝብልዎ ዘለው ወይ ነቲ ጉዱ እዚ ሰብኣይ እዚ ስንታይ መወዳእቱ ክኸውን እኮ ናብ ኤርትራ ንስገርስከ ሓንቲ ካብ ኤርትራ ደስ ዝበለትኒ ተግባር እንተላ ኣምባሳደር ናይ ኤርትራ ኣብ ሊብያ ዕለት 29 ወርሒ 4 2026 the embassy of Eritrea in Libya has successfully facilitated the release of additional 16 citizens from Libyan detention center ካብ እስር ቤት ናይ ሊብያ ኤምባሲ ናይ ኤርትራ ኣብ ሊብያ ማለት እዩ 16 ዜጋታት ካብቲ ማእሰርታ ውፅኡ ናብ ሓራ ከም ዝኾኑ ከም ዝወፁ ከም ዝገበረ ዝንገር ዘሎ ኤምባሲታት ናትና ብዘይ ቃል ዓለም ኣብ ከምዚ ስራሕ ክወፍሩ ከለው ንኤርትራውያን ትዝበለፀ ሰርቪስ ይገብሩ ከም ዘሎ ኢና ንርኢ ኤምባሲ ናይ ሊብያ ከምዚ ዓይነት ተበግሶ ወሲዱ ብዝግባእ መንገዲ ነዞም ዜጋታት ከውፅኦም ብምኻሉ ኣዝዩ ኣገዳሲ ስጉምትን ኣይሆፕ ክቕፅልን ካልኦት ኣብ ዝተፈላለየ እስር ቤታት ዘለዉ ድማ ኤምባሲታት ናትና ከምዚ ኢሎም እናኸዱ ካብ ዘለዎ መቑሕን ሽግርን ሓራ ከውፅዎም ተስፋ ንገብር ምክንያቱ at the end of the day ጓሳይ የድልዮ እቲ ህዝቢ ካብ ዓዱ ብዝኾነ ይኹን ምክንያት ተሰዲዱ ኣሎ ስለዚ ኣብታ ዘለዋ እንተሓገዝካዮ ነቲ ሃገር እውን ነቲ መንእሰይ እውን ትዝበለፀ ሰርቪስ ንሱ ክኸውን ዝኽእል ብምንታይ መንገዲ ወፂኡ ብዘየገድስ ሓገዝ ንዝደሊ መንእሰይ ኣብ ከምዚ ቦታታት ንዘለዎ መንግስቲ ኤርትራ ብከምዚ መንገዲ ከጥሕኖም ከሎ ካብዚ ዝዓቢ ነገር ክህሉ ይክእልኒ እዩ ናይ ብሓቂ ክተባባዕ ዝግበኦ እዩ ንኣምባሳደር ናይ ኤርትራ ኣብ ሊብያ ድማ ኣብ ሶሻል ሚድያ ስለዘይብለይ እምበር ኣብ ዘለኽዎ የቀኒየልና ክብረት ይሃበልና ክትብሉልና ብጊመ ከተሓሳስብ ይደሊ ናይ ብሓቂ ደስ ዘብል ፅቡቅ ተግባርን ሰናይ ተግባርን ርኢና ኣለና ናይ ሎም ኣርስ ኣብዚ ክውደ ክፍትንየ ላይክ ግበሩ ሸር ግበሩ ርኢቶኹምን ሓሳብኩም እንግደፉ እናበልኩ ናይ ሎም ኣርስ ኣብዚ ክንውዲና ምዛ ደስ ዝበለት ንደርፊ ናይ ሳሆ ክገትፈኩም دم حفاري هلا عرفي في تندود وبهزمو واذكروا اللي قال رامو الله عيتان كما حبرا بيجان عام برت برا ايغو مهو يلالي ايغو مهو يلالي نغاسيني سمردالو سمردين أجمع بالو دقعك دي عتب كفا سنتك بارو كفا فرعون قال حديشي سنك ين نفسي أبيشي سلاكي أفتبا بيشو حيشم كيكي حال